ኣብቲ እዚ ውሒዝ እዚ ዝበጽሖ ዘበለስ ኩሉ ዚወሳወስ ሕያው ነብሲ ብህይወት ክነብር እዩ፣ ዓሳ ኸኣ ኣዝዮም ኪበዝሑ እዮም። እዚ ማያት እዚ ኪኣትዎ እዩ እሞ፣ እቲ ማያት ባሕሪ ክጥዒ እዩ። እቲ ውሒዝ ኣብ ዝኣተዎ ዘበለ ድማ ኩሉ ብህይወት ኪነብር እዩ። እዚ ካብ ጽንፈለኻዊ ኣገልግሎት ደገ ሰማይ ዝፍኖ ማና ጽባሓት እዩ። ዕላማ እዚ ዕዮ እዚ ንኣምላኽ ዝበቅዕ ህዝቢ ንምድላው፣ ንኹሉ ሰብ ብክርስቶስ ምሉእ ጌርካ ምቓምን ንኣካል ክርስቶስ ምህናጽን እዩ። ዕለታዊ ማና። መርገምን በረኸትን። ቀዳማይ ትምህርቲ። መርገም እንታይ እዩ? መበል 12 ክፋል። መጽሓፍ ምሳሌ ምዕራፍ 18 ፍቕዲ 21፣ መልእኽቲ ያዕቆብ ሳልሳይ ምዕራፍ ፍቕዲ 1 ክሳብ 12። ሞትን ህይወትን ኣብ ስልጣን መልሓስ እዩ፣ እቲ ዘፍቅራ ኸኣ ፍሪኣ ኪበልዕ እዩ። ኣሕዋተይ፣ ዝገድድ ፍርዲ ከም እንቕበል ፈሊጥኩም ብዙሓት መምሃራን ኣይትኹኑ። ኩላትና ብብዙሕ ነገር ንስሕት ኢና እሞ፣ ሓደ ብቓል ዘይስሕት እንተሎ፣ ንሱ ንብዘሎ ስጋኡ ከለጉም ዝከኣሎ ብቑዕ ሰብኣይ እዩ። እንሆ፣ ኣብ ኣፍ ኣፍራስ ምእንቲ ክእዘዙና ኢልና ልጓም ንገብረሎም ኣሎና። ንብዘሎ ስጋኦም እውን ብኡ ኢና እነቕንዖ። እንሆ፣ መራኽብ ድማ ክንድዚ ዓበይቲ ክነሰንሲ ብብርቱዕ ንፋስ እናተኸብከባ ናብቲ ፍቓድ መራሒ ዝደልዮ ብንእሽቶ ስካን እየን ዝቃንዓ። ከምኡ ድማ ልሳን ንእሽቶ ኣካል እያ እሞ ብዓብዪ ነገር ትምካሕ። እንሆ፣ ንእሽቶ ሓዊ ክንደይ ዓብዪ ዱር ዘይተንድድ፣ ልሳን እውን ሓዊ እያ፣ ዓለም ዓመጻ እያ። ልሳን ኣብ ማእከል ኣካላትና ሰፊራ ንብዘሎ ስጋ ተርክሶ ኣላ። ንመዘውር ንብረት ከኣ ተንድዶ፣ ብገሃነም እውን ዝነደደት እያ። ኩሉ ዓሌት እንስሳን ኣዕዋፍን ለመም ዝብልን እንስሳ ባሕርን ብባህሪ ሰብ ይግዛእ ተገዚኡ እውን ኣሎ። ግናኸ ንልሳንሲ ሓደ ሰብ እኳ ኪገዝኣ ኣይተኻእሎን። ንሳ ዘይትዓርፍ እክይቲ፣ ዝቐትል ሕንዚ ዝመልአት እያ። ብኣኣ ጌርና ንጎይታን ነቦን ንምርቕ፣ ብኣኣ ጌርና እውን ነቶም ብምስሊ ኣምላኽ እተፈጥሩ ሰባት ንረግም። ካብ ሓደ ኣፍሲ ምርቓን መርገምን ይወጽእ። ኣሕዋተየ፣ እዚ ከምዚ ክኸውን ኣይግባእን እዩ። ወይስ ዔላ ዶ ካብ ሓንቲ ዓይኒ ማይ ጥዑምን መሪርን ማይ ክትፍልፍል እያ? ኣቱም ኣሕዋተይ፣ ኦም በለስ ዶ ፍረ ኣውሊዕ ክትፈሪ ይከኣላ እዩ? ወይስ ተኽሊ ወይንስ ፍረ በለስ? ከምኡኸ እቲ ዔላ ጨው ጥዑም ማይ ክትፍልፍል ኣይከኣላን እዩ። ይብል ቃል እግዚኣብሔር። ስብሓት ንኣምላኽ ይኹን። እዚ ቃል እግዚኣብሔር እዩ። ኣብ ትሕቲ እዚ ሓሳብ እዚ ኸኣ ኣብ ዝሓለፈ እዋን ከም ዝረኣናዮ ሰባት ካብ ክልተ ደንበ ከም ዝፈርዩ፣ መበቆል ሰብ ኣብ ክልተ ስለ ዝምቀል ድማ ሰባት ነቲ ዝመስሉ፣ ነቲ ዝመቆልሉ ወይ ድማ ዝምንጨውሉ ዔላ ከም ዝመስሉ ኢና ተዘራሪብና። ድሕሪ እዚ ሓሳብ እዚ ወይ ድማ እዚ ሓሳብ እዚ ሒዝና ድማ እቲ ቀዳማይ ዘርኢ ካብ ኣዳም ዝወፀ ዘርኢ ኮይኑ ንኣዳምን ሄዋንን ዝመስል ምስሊ ከም ዘለዎ፣ እቲ ካልኣይ ዘርኢ ድማ ብኣብርሃም ብሳራ ዝተመሰለ ዘርኢ ኮይኑ ወይ ካብኦም ዝወፀ ካብታ ዔላ እቲኣን ካብቲ ከውሕትን ተፈንቀለ ኮይኑ ብክርስቶስ ዝፈረየ ህዝቢ፣ እምነት ክርስትና ዝሓዘ ህዝቢ ከም ዝመስል። ስለዚ ሓደ ክርስትያን መርገም ኣለዎ ድዩ የብሉን ዝብል ሓሳባት ንምርኣይ ኣብዚ ክልተ ዘርኢ ተማቓርሐ ሰብ ኣበየናይ ደንበ ብዛዕባ ዘሎ ኢና ንዛረብ ዘሎና? እቲ መርገም ክንብል ከለና እንብሎ ኣምር ነየናይ ደንበ እዩ ዘመልክት ዝብል ሓሳብ ክልቲኡ ደንበታት ከፋፊልና ኢና ንርእዮ ዘሎና። ኣብቲ ካልኣይ ደንበ ክርስትና ማለት ምቕያር ሃይማኖት ከም ዘይኮነ፣ ክርስትና ማለት ምቕያር ገዛ እውን ከም ዘይኮነ፣ ቤት ምቕያር ከም ዘይኮነ፣ ማለት እቲ ቤተ ክርስቲያን ዝብል ቃል ክርስትያናት ዝእከብሉ ቤት ማለት እንድዩ። ስለዚ ካብ ሓደ ቤተ ክርስቲያን ወይ ካብ ሓንቲ ማሕበር፣ ዞባዊት ማሕበር ናብ ካልእ ቦታ ምቕያር እውን ከም ዘይኮነ ክርስትና ኣብ ዝሓለፈ ተዛሪበ ነይረ። እንታይ ዳ እዩ ምቕያር? ለውጢ ሃይማኖት ካብ ዘይኮነ፣ ለውጢ ቤት ካብ ዘይኮነ፣ እንታይ ዳ እዩ ክርስትና? ክርስትና ለውጢ ህይወት እዩ እምበር ለውጢ ቤት ኣይኮነ፣ ለውጢ ሃይማኖት ኣይኮነ። ለውጢ ህይወት ማለት እንታይ ማለት እዩ? ለውጢ ህይወት ማለት ቅድም ኢለ ከም ዝበልክዎ ሰባት ኣብ ክልተ ደንበ እዮም ዝምቀሉ። ስለዚ ኣብቲ ቀዳማይ ኣዳም ዝነበረ ምስሊት መሬታዊ ሰብ ለቢሱ ዝመላለስ ዝነበረ ሰብ መንፈሱ ወይ ከዓ እቲ ናይ ሓቂ መንነቱ ዝሞተ ነፍሲ ሒዙ ኣብ ስጋ እናነበረ ዝነብር ዝነበረ ሰብ ናብቲ ምስሊ ፈጣሪኡ ክልወጥ ምኽኣል ማለት እዩ። እቲ ቀዳማይ ኣዳም ምስሊ ሰብ ኮይኑ ኣዳም ስለ ዝወደቐ ኩሎም ደቂ ኣዳም ከዓ ምስኡ እዮም ወዲቖም። ስለዚ ውዱቕ ህይወት ሒዙ ይመላለስ ጸኒሑ። ነቲ ካልኣይ ኣዳም ካብ ምዉታት ብምትንሳኡ ትንሳኤ ህይወት ንደቂ ኣዳም ወይ ከዓ ንደቂ ኣብርሃም ዝሃበ ኢየሱስ ክርስቶስ ብምምሳል ካብ ሞት ዝተንስአ ሙት ነይሩ ህያው ዝኾነ ኣብ ህይወት ለውጢ ዘርኣየ መንነት ንሱ እዩ እቲ ክርስትና እንብሎ። ስለዚ እምነት ወይ ድማ ክርስትና ማለት ምስሊ እቲ መሬታዊ መንነት ወይ ድማ ምስሊ መሬታዊ ሰብ፣ ምስሊ መሬታዊ ኣዳም ቀንጢጥካ ሰማያዊ ሰብ ምልባስ። ኣዳም መሬታዊ ስለ ዝኾነ መሬታዊ ጸኒሕካ፣ ነቲ ካልኣይ ኣዳም ኢየሱስ ክርስቶስ ሰማያዊ ስለ ዝኾነ ንዕኡ ነቲ ሰማያዊ ንኢየሱስ ክርስቶስ ምልባስ ማለት እዩ። እዚ መስርሕ እዚ ድማ ኣብ ምቕንጣጥን ምልባስን ዝቐንዐ መስርሕ እምበር ኣብ ምድራብን ምልባስን ዝቐንዐ ከም ዘይኮነ ከዓ ክተስምርሉ ደጊመ ነግረኩም ኣለኹ። ምቕንጣጥን ምልባስን እንታይ ማለት እዩ? ምድራብን ምልባስን ከ እንታይ ማለት እዩ? ኩሉ ምልባስ ዶ ኣይኮነን? ኣይፋሉን፣ በበይኑ እዩ። ምቕንጣጥን ምልባስን ማለት እቲ ቀዳማይ ኣዳማዊ መንነትካ ምሉእ ብምሉእ ኣሊኻ፣ ካብኡ ወፂእካ፣ ንዕኡ ቀንጢጥካ ከም ዓለባ ካብ ዝባንካ ብምድርባይ ነቲ ካልኣይ ኣዳም ሓድሽ መንነት ምልባስ ማለት እዩ። መጽሓፍ ቅዱስ ነዚኦም ሓሳባት እዚኦም ብብዙሕ መገዲ እዩ ዝገልጾም። ንኣብነት ብዛዕባ እቲ ኣሕርብቲ፣ ኣረጊት ኣሕርብቲ ሒዝካ ሓድሽ ወይኒ ክትዕርቀሉ ኣይከኣልን እዩ ይብለና መጽሓፍ ቅዱስ። ምኽንያቱ ክልቲኦም ክእርነቡ ኣይክእልን እዮም። እቲ ሓድሽ ወይኒ ሓይሊ ስለ ዘለዎ ኣብቲ ኣረጊት ኣሕርብቲ ተቐሚጥካዮ ይትኮስ እሞ ይቐዶ። እቲ ሕርብቲ ምስ ተቐደ እቲ ሕርብቲ ይበላሸወካ። እቲ ከተቑሮን ክትዕቁሮን ዝሓሰብካዮ ወይኒ ከዓ ይከዓወካ። ስለዚ ክልቲኦም ኣይእርነቡን እዮም። ኣረጊት ኣሕርብቲን ሓድሽ ወይንን ኣይመሳኒትን እዮም ይብል መጽሓፍ ቅዱስ። እንታይ ደኣ እዩ ክኸውን ዝግብኦ? ሓድሽ ወይኒ ከተዕርቕ ኣረጊት ኣሕርብትኻ ክትቅይር ቅድም የድልየካ። ነቲ ተቕበሎ ሓድሽ ወይኒ መዕረቒ መታን ክኾነካ ሓድሽ ኣሕርብቲ ቀሪብካ ምጽናሕ ወይ ምቕያር። ድሕሪ እዚ ኣብ ሓድሽ ኣሕርብቲ እተዓርቀ ወይ እተቐመጠ ሓድሽ ወይኒ ክልቲኦም ይዕቀቡ። እቲ ሓድሽ ሓርቢ ሓድሽ ወይኒ ክቕበል ይኽእል እዩ። ነቲ ሓዳስ ህይወት ብትንሳኤ ሓዳስ ህይወት ዝሃበና ኢየሱስ ክርስቶስ ኣብቲ ኣረጊት መንነትና ከም ዘለዎ እቲ ናይ ቀደም መንነትና እናነበርና ከለና እንተ ደኣ ኣእቲናዮ ክልቲኦም ኣይእርነቡን እዮም። እዚ ሃይማኖታዊ ምምልላስ ይመስል። ማለት ከም ቀደምካ ሓጥእ መንነት ሒዝካ እንከለኻ ስም ጥራይ ኢኻ ትውስኽ ዘለኻ። ስለዚ እቲ ስም ጥራይ ኣብ ህይወትካ ብምእታው ኣብ ህይወትካ እትረኣየ ለውጢ መንነት ስለ ዘየሎ እዚ እምነት ወይ ከዓ ክርስትና ኣይኮነን። ብዙሓት ኣብ ቤት እግዚኣብሔር ዝመላለሱ በዚ መገዲ እዚ ዝመላለሱ ስለ ዘለዉ ኣብ ቤት ኣምላኽ ብምምልላሶም ነቶም ኣብ ቤት ኣምላኽ ዝመስሉ ሰባት ዝነብሩ ሰባት ይቕሬታ ብገለ መገዲ ስለ ዝመስልዎም ዓማዊል ቤት ኣምላኽ ስለ ዝኾኑ ሰንበት መጸ ኣብ ቤት እግዚኣብሔር ስለ ዝርከቡ፣ ካብ ብዝሒ ምምልላስ ዝተላዕለ ድማ ብዙሕ ቃላት መጽሓፍ ቅዱስ ከጽንዑን ክፈልጡን ስለ ዝኸኣሉ፣ መዛሙራት ስለ ዘጽንዕዎም፣ ጸሎት እውን ስለ እተማሃሩ ክርስትያናት እዮም ማለት ኣየስምዕን እዩ። ንርእሶም ከምኡ ከም ዝኾኑ ገይሮም ክዕሽውዋ ክጥብርዋ ይኽእሉ እዮም። ንኻልኦት ሰባት ድማ በቲ ዕለታዊ ወይ ድማ ወትሮኣዊ ዘርእይዎ ዘለዉ ምምልላስ ዝተለወጡ ሰባት ኪመስሎም ይኽእል እዩ። ምኽንያቱ ሰብ ኣብ ቅድሚ ዓይኑ ዘሎ ደኣ እምበር ልቢ ስለ ዘይርኢ። ሰባት ይዕሸዉ ጥራሕ ዘይኮነስ ንሳቶም እውን ንባዕሎም ይዕሸዉ። መጽሓፍ ቅዱስ ግን ኣይትጠበሩ፣ ኣይትታለሉ ይብለና። ኣምላኽ ኣይጥበርን እዩ፣ ኣምላኽ ኣይዕሾን እዩ። ምኽንያቱ እግዚኣብሔር ዘይዕሸወሉ እንታይ እዩ? እታ ቅድም ዝበልናያ ሰብ ኣብ ቅድሚ ዓይኑ ዘሎ እዩ ዝርኢ። ኣምላኽ ከ? ኣምላኽ ከኣ ልቢ እዩ ዝርኢ። ስለዚ ልቢ ወይ መንፈስ ለውጢ ረኺቡ ዶ? እቲ ኣብ ውሽጥኻ ብሰሪ ሓጢኣት ሞይቱ ዝነበረ ኣዳማዊ መንነት ብክርስቶስ ትንሳኤ ረኺቡ ድዩ? ህይወት ረኺቡ ድዩ? እዚ እዩ እቲ ኣምላኽ ዝርእዮ። ስለዚ ኣብቲ ውሽጡ ህይወት ከይረኸበ እንከሎ፣ እዚ ሰብ እዚ ኣብ ቤት ኣምላኽ ብምምልላሱ፣ ነዊሕ ግዜ ብምጽንሑ፣ ክርስትያናዊ ባህሊ ብምጽናዑ፣ መዝሙር፣ ጸሎት፣ ቃል እግዚኣብሔርን ቅዱሳንን ብምልላዩ ምኽንያት ክርስትያን ዝኾነ ይመስሎ። ክርስትያን ምዃን ግን ለውጢ ህይወት እምበር፣ ሌላ ብዙሓት ቅዱሳን ክትረክብ ምኽኣልካ፣ ወይ እውን ሌላ ምስ ቃል እግዚኣብሔርን መዝሙርን ጸሎትን ስለ ዘጥረኻ ክርስትያን ምዃን ኣይኮነን። ክርስትያን ምዃን ብክርስቶስ እተለወጠ መንነት ምልባስ እዩ። ክርስትያን ምዃን እቲ ኣብ ውሽጥኻ ብሰሪ ሓጢኣት ሞይቱ ዝጸንሐ መንነትካ፣ ናይ ሓቂ መንነትካ፣ መንፈስካ ትንሳኤ ምርካቡ፣ ህይወት ምርካብካ እዩ። ስለዚ እዚ ህይወት እዚ ነቲ ካልኣይ ኣዳም ንየሱስ ክርስቶስ ምልባስ ንብሎ። እዞም ከም ዝኣመሰለ ናይ ሓቂ ውሽጣዊ ለውጢ ዘይረኸቡ፣ ኣብ መንፈሶም ገና ምዉታት ዘለዉ፣ ነፍሲ ዘላቶም፣ ኣብ ስጋ ዝነብሩ፣ ብነፍሳዊ ፍልጠት ከኣ ቃል እግዚኣብሔርን ጸሎትን መዝሙርን ዘጽንዑ፣ ምስ ቅዱሳን ጽቡቕ ሌላን ዝምድናን ዝገበሩ፣ ዓማውል ቤት ኣምላኽ ዝኾኑ ሰባት፣ ኣብ ቤት ኣምላኽ ምስቶም ካልኦት ተሓዋዊሶም ስለ ዘለዉ፣ ንነዊሕ ዘመናት ወይ ድማ ግዜያት ከምኡ ኢሎም ክኸዱ ስለ ዝጸንሑ፣ ንርእሶም ኣመንቲ ዝኾኑ መሲልዎም ወይ ዝደሓኑ ሰባት ገይሮም ገዛእ ርእሶም ክቖጽሩ ዝጸንሑ፣ ኣብ ህይወት ዝገጥም መጥቃዕትታት ጸልማት ወይ ድማ መርገም የጋጥም ኣብ ህይወቶም። ሕጂ ተጠንቂቕኩም ስምዑኒ። ጸሎት ክጽለ ከሎ ብዙሕ ሻዕ መጺኦም ብዛዕባ መርገም ክስበረሎም ይጽለየሎም። ኣነን ንስኻትኩምን ንርእዮም ዝብልዎ ኸኣ ንሰምዕ። ክንድዚ ግዜ ተጸልዩለይ መርገመይ ኣይተሰብረን። ገና ኣብ ትሕቲ መርገም ኣለዉ። ከምዝን ከምዝን መኸላእታታት ህይወት ኣብ ህይወተይ ሳዕሪሩ ኣሎ ይብሉ። ካብዝን ካብትን መሓለኾታት ህይወት ክወጽእ ኣይከኣልኩን ይብሉ። እዞም ከምዚ ዝኣመሰሉ ድምፅታት ኣብ ቤት እግዚኣብሔር ንርእዮም። ከምዝን ከምትን ተርእዮታት ኣብ ህይወቶም ንርኢ። ስለዚ እሳቶም ብዝብልዎ ንሕና እውን ብንፈልጦን ብዝረኣናዮን ንምስክር። መርገም ከም ዘለዎም ንዛረብ። ኣገልገልቲ መርገም ከም ዘለዎም ይዛረቡ። ክጽለየሎም ክስበረሎም መርገሞም ይብሉ። ንሳቶም ባዕሎም ድማ ከምኡ ይምነዩ። ካልእ ግዜ ኸዓ ተመሊሶም ኣብዚ ሓሳብ እዚ ይመጹ። ክሳብ ሕጂ ከርእዩና ዝጸንሑ መንነቶም ወይ ንሕና ክንርእዮ ዝጸናሕና ንሳቶም እውን ክርእይዎ ዝጸንሑን ዘለውን መንነቶም ክርስትያን ዝብል መንነት እዩ። ውሽጣዊ መንነት ግን እግዚኣብሔር ብዝርእዮ ክንርኢ ከለና እዞም ሰባት እዚኦም ኣብ ልዕሊ መንነቶም ደሪቦም ዝለበሱ ደኣ እምበር ቀንጢጦም ሓድሽ ዝለበሱ ኣይኮኑን። ስለዚ ጉዳይ ኩሉ ነገር ኩሉ ኣበይ እዩ ዘሎ ኢለኩም ኣብ ዝሓለፈ እዋን ኣብ ሱር እዩ ዘሎ፣ ኣብቲ ጉንዲ እዩ ዘሎ። ጨንፈር ንግዳማዊ ዓለም ዝረአ እዩ፣ ሱር ግን ትሕቲ ባይታ እተቐብረ እዩ። እቲ ሰራውር ናይቲ ሰራውር ወይ ድማ ናይቲ ጉንዲ ዕብየቱን ስፍሓቱን ቁመቱን ዝርእዮ እግዚኣብሔር እዩ። ስለዚ እዞም ሰባት እዚኦም ምስ ዓለም እተተሓሓዘ ሰራውር ዘለዎም፣ ሱሮም ገና ካብ ዓለም ዘይተበንቆሰ፣ ኣብ ላዕሊኦም ግን ኣብ ቤት እግዚኣብሔር ብምምልላሶም ምኽንያት ጎላዕላዕ ዝብል ቆጽሊ በለስ ዘለዎም፣ ከምታ የሱስ ዝረኣያ ብማዕዶ ማለት እዩ። ግደፍዎ ንሰባት ንየሱስ ክርስቶስ ብማዕዶ ምስ ረኣያ እታ በለስ ኣጋግያቶ እያ። ቆጽሊ ጎላዕላዕ ዝበለ ቆጻል ስለ ዝነበረት ፍረ ዘለዋ መሲልዎ ቀሪቡ ፍረ ክበልዕ ኢሉ ሃሰስ ኢልዋ እዩ። እምበኣር እዞም ሰባት እዚኦም ቆጽሎም ምስቶም ቅዱሳን ማዕረ እዩ። ጨናፍሮም ምስቶም ቅዱሳን ማዕረ እዩ። ኣብ ገለገለ ባህርያዊ ለውጢ ትርኢ ኢሎም ግደፍዎ። ኣብ መንፈሳዊ ቤት ኣምላኽ ተመላሊሶም ሰባት ፍልጠት ምህሮ እዛ ዓለም እዚኣ እናቐሰሙ ብቐለም እናጸገቡ ክኸዱ ከለዉ ካ ኣብ ባህሪ ለውጢ የርእዮም። ይእደቡ፣ ይበስሉ፣ ይዓብዩ እዮም። እዚ ክንክሕዶ ኣይንኽእልን ኢና። ኣብ ዝሓለፈ ከም ዝበልኩኹም ሰባት ብሰለስተ መገዲ እዮም ዝጽለዉ። ሓደ ውርሳውን መዕበያውን ጽልዋ ካብ ወለድን ስድራ ቤትን፣ ክልተ ከባብያዊ ጽልዋ፣ ባህላውን ሃይማኖታውን መዕበያውን ጽልዋ ማለት እዩ፣ ካብ ከባቢኻ እንትወርሶ። ሳልሳይ ድማ ፍልጠታዊ ጽልዋ፣ ምህሮ ቀለም ኣብ ሰባት ዘሕድሮ ጽልዋ ማለት እዩ። በዞም ሰለስተ መገዲ ሰባት ስለ ዝጽለዉ ሰባት ኣብ ህይወቶም ወይ ኣብ ባህሪኦም ወይ ኣብ መንነቶም፣ ኣብቲ ነፍሳዊ መንነቶም ማለት እዩ። ከይትስሕቱ፣ ቀለም ኣብ መንፈሳዊ መንነትካ፣ እቲ መንፈስካ ናይ ሓቂ መንነትካ ለውጢ ከምጽእ ኣይክእልን እዩ። እዞም ዝበልኩኹም ሰለስተ ባእታታት ዝጸልውዎ ነቲ ነፍሳዊ ሓይሊ መንነት ሰብ እዩ። ኣብ መንጎ ነፍሳዊ ሓይልን መንፈሳዊ ሓይልን ረቂቕ ምፍላይ ስለ ዘሎ ሓደ ሓደ ግዜ ምፍላይ የጸግመና ይኸውን። ግን ኣብ ባህሪና፣ ኣብቲ ነፍስና፣ ኣብ ፍልጠትና ጽልዋ ዘሕድሩ እዮም እዞም ሰለስተ ባእታታት እዚኣቶም። ኣብ መንፈስና ግን ሓሊፎም ክወርዱ ዓቕምን ክእለትን ስለ ዘይብሎም ለውጢ ኣየምጽኡን እዮም። ኣብ መንፈስ ለውጢ ዘምጽእ መንፈስ እግዚኣብሔር እዩ። ዳግም ልደት እዩ። ስብሓት ንኣምላኽ ይኹን። እምበኣር እዚ ኣብ ነፍሳዊ ሓይሊ ሰብ ዝካየድ ለውጢ ብትምህርቲ፣ ብፍልጠት፣ ብልምዲ ዝጥረ ክኸውን ከሎ፣ እዞም ሰባት እዚኦም ኣብ ባህርዮም ለውጢ ከርእዩ እንከለዉ፣ ክበስሉ እንከለዉ፣ ክዓብዩ እንከለዉ፣ ቀደም ዘይነበርዎ ካልእ ኣነባብራ ክነብሩ ክጅምሩ ከለዉ ዝተለወጡ እዮም ዝመስሉና። መንፈሶም ግን ገና ትንሳኤ ኣይረኸበን፣ ምዉት እዩ ዘሎ። ባህርዮም ተለዊጡ ኣሎ፣ ነፍሶም ተለዊጡ ኣሎ፣ ዓብዩ ኣሎ፣ ብስለት ኣጥርዮም ኣለዉ፣ ፍልጠት ደሪቦም ኣለዉ። እዚኦም ኩሎም ኣብቲ ምዉት መንፈሶም እተደረቡ ዓለባታት እዮም። ነቲ ምዉት መንፈስ ዳርጋ ከም ዘይረአ ከዲኖምዎ ኣለዉ። ኣብ ነፍሳዊ ፍልጠት፣ ኣብ ነፍሳዊ ብቕዓትን ዓቕምን ጽቡቕ መደረብታ ደሪቦም ስለ ዘለዉ፣ እዞም ጽቡቓት መደረብታ ዝመስሉ ኣብ ዓይኒ ሰብ ክረኣዩ ከለዉ፣ ንሰብ ውሽጢ ክርኢ ስለ ዘይክእል የጋግይዎ። ኣብ መንፈሳዊ ነብሱ ህይወቱ ተለወጠ ይመስለና፣ እቲ ሰብ ዝደሓነ ይመስለና። ብገለ መገዲ ዝቐርቡና ብኣና ተጸልዉ ሰባት ቃላቶም ተቐይሩ ሰሚዐን ርእየን ኣለኹ። ብጉርብትና፣ ብፍልጠት፣ ብስራሕ፣ ብገለ ቃላትና ለሚዶሞም ኣብ ከናፍሮም ርእየዮም ሰሚዐዮም ኣለኹ ብዙሕ ግዜ። ንኣብነት ሓቅን ሓሶትን ኣብ እንፈልየሉ ግዜ ኣይንምሕልን ኢና። ነገራት ከነርትዕ ከለና ብሓቂ ንብሎ ቃላት ካባና ወሲዶም ብሓቂ ክብሉ ዝጀመሩ ሰባት ብዙሓት እዮም። ብዛዕባ ገዛእ ርእሰይ እዛረብ ዘለኹ፣ ብዛዕባኹም ድማ ንስኻትኩም ተዛረቡ። ስም የሱስ ክርስቶስ ካብ ከናፍርና ደጋጊሞም ስለ ዝሰምዕዎ፣ ስሙ ኣብ ከናፍሮም ተወቂጡ ደጋጊሞም ክዛረብዎ ከለዉ ሰሚዐ ኣለኹ። ዘይደሓኑ ሰባት እየ ዝነግረኩም ዘለኹ። እዚ ኣብ ህይወተይን ከባቢየይን ዝረኣኽዎ ሓቂ እየ ዝዛረብ ዘለኹ። ከመይ እዩ ከባቢኹም? ምናልባት ዘየቕለብኩምሉ ክኸውን ይኽእል። ተመሊስኩም እሞ ጠምትዎ። ብዙሕ ግዜ ምሳኻትኩም ዝራኸቡ ሰባት ቃላትኩም ወሲዶም ኣለዉ። ደጋጊሞም ስለ ዝሰምዕዎ፣ ሓደ ሓደ ግዜ ገለ ክኸውን ከሎ ብሽም የሱስ ክብሉ ከለዉ ትሰምዖም። ከመይ ካብ ከናፍርኩም ክወጽእ ሰሚዖሞ ስለ ዘለዉ እቲ ቃል። ቀደም ዝብልዎ ዝነበሩ ካልእ ስም ይጽውዑ ነይሮም። ምናልባት ስም ወለዶም፣ ስም ከባቢኦም፣ ወይ እውን ዝፈትውዎን ዘድንቕዎን ካልእ ስማት። ሕጂ ግን ኣብ ከናፍሮም ገለ ነገር ክኸውን ከሎ፣ ዋይ፣ ብስም የሱስ ክብሉ ከለዉ ትሰምዕዎም። ጎይታ ይባርኽካ ክብሉ ከለዉ ትሰምዖም። ኣነ ዝሰማዕኩ እየ ዝነግረኩም ዘለኹ። ዘይኣመንቲ ሰባት ኣብ ከናፍሮም ለውጢ ተቐሚጡ፣ እዚ ቃላት እዚ ደጋጊመ ዝሰማዕኩ። ብኣኻትኩም ወገን ከ ከምኡ ድዩ ብሩኻት? እዞም ከምዚ ዝኣመሰለ ጽልዋ ዝሓደሮም ሰባት ካልኦት ሰባት ክሰምዕዎም ከለዉ እንታይ ይምመሰልዎም? ወይለይ፣ እስኻ ኸ ጴንጠ ኾንካ ዲኻ? እስኺ ኸ ጴንጠ ኾንኪ ዲኺ? ክብልዎም ከለዉ ትሰምዑ። እቶም ሰባት ሽዑ ብዓለም ክምስክሩ ከለዉ እንታይ እዮም ዝብሉ? ኣይ፣ ጴንጠ ኣይኮንኩን። ናይ ግድን ጴንጠ ክኸውን ኣለኒ ድዩ ሽም የሱስ ንኽጽውዕ? ኢሎም ክምስክሩ ትሰምዖም። ብማዕዶ ክትርእይዎም ከለኹም ግን እዞም ሰባት እዚኦም ጎይታ ዝተቐበሉ፣ መንፈሶም ዝደሓነ ሰባት ይመስለና። ስለዚ ገለ ክዳን ተኸዲኖም ኣሎ፣ ኣብ ርእሲ ዝደረቡ እዮም እዚኦም። እቲ ብርእሲ ዝብለሉ ዘለኹ ነጥቢ ሒዝኩም ኣለኹም ኢለ ተስፋ እገብር። ምኽንያቱ እቲ ዝሞተ መንፈሶም ትንሳኤ ኣይረኸበን ኣሎ። መንፈሶም እቲ ናይ ሓቂ መንነቶም ከይተንስአ እንከሎ ብልምዲ ቃላት ወሪሶም፣ ምናልባት ከኣ ብፍልጠት እዛ ምድሪ እዚኣ ድማ ኣእምሮኦም ተሰሊሙ በሲሎም ኣለዉ። ነፍሳዊ ሓይሊ ረኺቦም ኣለዉ። ኣብ ነፍሳዊ ሓይሊ ለውጢ ኣምጺኦም ኣለዉ። ስለዚ ገለገለ ስልማታት ከዲንዎም ስለ ዘሎ እቲ ምዉት መንፈሶም ኣይረአን እዩ። ስለዚ ዝደሓኑ ይመስለና። ንሳቶም እውን ከኣ ደጋጊሞም ነዚ ስለ ዝለመድዎ ዝደሓኑ ይመስሎም። ግን ገለ እዋን መርገም ከልዕሉ ከለዉ ክንሰምዕ ከለና፣ እቲ ዝብልዎ ድማ ከምዝን ከምትን ኣጋጢሙኒ ክብሉ ክንሰምዕ ከለና እሞ ርኡይ ስለ ዝኾነ ንዓናን ንኣታቶምን ኣብ ሕቶ ምልክት የእትወና። ዝደሓነ ሰብ መርገም ኣለዎ ድዩ? ካብዚ ኢና ንብገስ። ብዙሕ ግዜ ጎይታ እተቐበለ ሰብ መርገም ይጸልዎ እዩ ዝብል ቃል ክሳብ ሕጂ ዋላ እናተምሃርናዮ ገና ዘይወሓጥኩሞ ሰባት ፍልልዩ ክትርእይዎ ስለ ዘይከኣልኩም ኢኹም። እሞ ከምዚ ዝሰምዕ ኣለኹ ትብሎ ዘለኻ ኩሉ ሓቂ እዩ። ግን ከኣ በዓል እከለ ንእከለ ንእከለ ከኣ ዝፈልጦም ኣለዉ እኮ ክትብሉ ትኽእሉ ኢኹም። እምበኣር ኣጸቢቕኩም ፍለጥዎም። ኣብቲ ውሽጣዊ ሰቦም ምናልባት ዘይደሓኑ ሰባት እዮም። ዋ፣ እዚ ኩሉ ዓመት ተመላሊሱ ቤት ኣምላኽ ደው ኢሉ እናገልገለ ግደፍዎ፣ ግደፍዎ። ክገርመኩም ኣምላኽ ጥራሕ ኣይኮነን ዝፈልጦም፣ ሰይጣን እውን ይፈልጦም እዩ። ደቂ ኣስቄዋ ረኣይዎም ከም መርትዖ ክበኩም። ውሉድ ካህን እዮም፣ ደቂ ካህን እዮም። ኣብ ቤቶም ካብ ኣቦኦም ዝወረስዎ ውርሲ ቤተ ክህነታዊ መንነት ኣለዎም። መንፈሳዊ ድዩ ሃይማኖታዊ ድዩ ድላይኩም በልዎ፣ ግን ኣለዎም። መንፈሳዊ ኣምራት ኣለዎም። ኣብ ከናፍሮም ሽም የሱስ ኣለዎም። ኣብ መንፈሶም ግን ዝደሓኑ ሰባት ከም ዘይነበሩ ትርእይዎም መዓስ መስለኩም? ነቲ ጋንንቲ ዝነበርዎ ሰብኣይ በቲ ጳውሎስ ዝሰብኮ ዘሎ ስም የሱስ ክርስቶስ ውጻእ ኢሎም ክገንሕዎ ምስ ጀመሩ እዩ። ተገሪሙ፣ ውሽጦም ርእዮ ስለ ዘሎ፣ ባዶነቶም ርኢ ስለ ዘሎ። ንየሱስ ዝፈልጦ እየ፣ ንጳውሎስ ከኣ ኣይስሕቶን እየ። እስኻትኩም ከ እንታዎት ኢኹም ኢሎም። መን ኢኹም እስኻትኩም? ርኢኹም? መንነቶም ኣብቲ ውሽጦም ርእይዎ። እዞም ሰባት እዚኦም እምበኣር እንታይ እዮም? ኣብ ልዕሊ ደሪቦም ዝለበሱ እዮም። ኣብ ልዕሊ እቲ ምዉት መንነቶም ሽም የሱስ ክርስቶስ፣ ጳውሎስ ዝሰብኮ ስብከት፣ ቤተ ክህነታዊ ናይ ጸሎት ልምድን ሃይማኖታዊ ውርስን፣ ውሉድ ካህናት ምዃን፣ እዚኦም ኩሎም ደሪቦሞም እዮም ነይሮም። ኣበይ? ኣብ ልዕሊ እቲ ምዉት መንነቶም፣ ትንሳኤ ኣብ ዘይረኸበ መንነቶም፣ ኣብ ልዕሊ ሓጥእ መንነቶም፣ ጽድቂ ኣብ ዘይተጎልበበ መንነቶም፣ ኣብ ልዕሊኡ ዝደረብዎም ፍልጠታት እዮም ነይሮም። ሰይጣን ብፍልጠት ኣይወጽን እዩ። ሰይጣን ብሃይማኖት ኣይሰዓርን እዩ። ሰይጣን ብጽቡቕ ስነ ምግባር ሰባት ኣይሰዓርን እዩ። ሰይጣን ብመንፈስ እዩ ዝሰዓር። ስለዚ ንስኻትኩም መን ኢኹም? እንታዎት ኢኹም ኢልዎም። ርእይዎም ውሽጦም ባዶነቶም። ዘይደሓኑ ሰባት ምዃኖም ርእይዎም። ብርሃን ኣብ ውሽጦም ከም ዘየሎ ርእይዎ። ግን ፍልጠት ኣለዎም። ፍልጠት ስም የሱስ። ፍልጠት ኣለዎም። ውሉድ ኣምላኽ ምዃኖም፣ ካህናት ምዃኖም፣ ቃል እግዚኣብሔር ዝፈልጡ ምዃኖም ሰባት ግን እዚ ንርኢ ኣለና። ኣብቲ ቃል ንሪኦ ማለት እዩ። ስለዚ ሰባት ኣብ ቤት ኣምላኽ ክነብሩ ይኽእሉ እዮም፣ ምናልባት እውን ከገልግሉ ይኽእሉ እዮም እየ ዝብለኩም ዘለኹ። ከይደሓኑ ከለዉ። ከመይ ገይሮም ደኣ እሞ ከይደሓኑ ከለዉ ከገልግሉ ይኽእሉ? ነጊረኩም ኣለኹ። ገና ኣብ ዓለም ዘለዉ ሰባት እውን ስም የሱስ ኣብ ከናፍሮም ካባና ቀዲሖም ወሲዶምዎ ኣብ ከናፍሮም ኣሎ። ኣቕሓ ክወድቆም፣ ገለ ሽግር ከጋጥሞም ከሎ ብሽም የሱስ ይብሉ። እቲ ኣነ ንስኻትኩም እንብሎ። እግዚኣብሔር ይባርኽካ፣ እግዚኣብሔር ይባርኽኪ ኢሎም ይምርቑ፣ ከምቲ ኣነ ንስኻትኩም እንብሎ። ኣብ መንጎ ሓቅን ሓሶትን ከርትዑ ከለዉ መሓላ ገዲፎምዎ፣ ብሓቂ፣ ሓቂ፣ ብሓቂ ብሉ። ስለዚ ብምንታይ ትፈልይዎ ካብቲ ዝደሓነ ሰብ እዚ ሰብ እዚ? ውሽጡ ከይረኣኹም ማለት እዩ። እዞም ሰባት እዚኦም እምበኣር ብዛዕባ መርገም ክዛረቡ ከለዉ ኣነ ንስኻትኩምን ንቕበሎ፣ ኣብ ህይወቶም ንሪኦ ነገር ስለ ዘሎ። ብዛዕባኦም ክበሃል ከሎ ንቕበሎ፣ ምኽንያቱ ኣብ ህይወቶም ንፈልጦ ነገር ስለ ዘሎ። ካብዚ ተበጊስና ድማ መርትዖ ኣለኒ ስለ እንብል፣ ኣነ ንስኻትኩምን ውሽጢ ከይረኣናዮ እንከለና፣ ኣነ እውን ኣማኒ ስለ ዝኾንኩ ከም እከለ ከም እከሊት፣ ምናልባት እውን ካብኡ ዘይሓይሽ ሰብ እየ፣ ስለዚ መርገም ኣለኒ ኢልኩም ከኣ ትድምድሙ ብህይወትኩም። ግን እቲ ሓቂ ንሱ ኣይኮነን። እዚኦም ደሪቦም ዝለበሱ እዮም። ቀንጢጥካ ምልባስ ከ እንታይ ማለት እዩ? ቀንጢጥካ ምልባስ ማለት ብንስሓ ናብ ኣምላኽ ተመሊስካ፣ ቀዳማይ መንነትካ፣ እቲ ብዓለም ዝነበረ መንነትካ፣ ብንስሓ ካብኡ ተመሊስካ፣ ምሉእ ብምሉእ ልብኻን መንፈስካን ንእግዚኣብሔር ምርካብ ምኽኣል። ብንስሓ ናብ ኣምላኽ ተመሊስካ ብክርስቶስ የሱስ ምእማን እዩ። መጽሓፍ ቅዱስ ዝነግረና መስርሕ እምነት እዚ እዩ። ኣብዚ ሓደ ከስምረልኩም ዝደልዮ ተሪር ሓቂ ኣሎ። እዚ ሎሚ ንማሕበር ኣምላኽ ከብርሆ ዘሎኒ ሓቂ፣ ብፍላይ ንኣገልገልቲ ማሕበር ኣምላኽ ኣብ በበይኑ ጽፍሒ ዘለዉ ባሮት ኣምላኽ ከብርሆ ዘሎኒ ደሚቕ ብርሃን፣ ከምኡ ድማ ንኹሎም ደቀ መዛሙርቲ ጎይታና የሱስ ክርስቶስ ክፈልጥዎ ዝግባእ ሓቂ፣ ዳርጋ ኣብ ቤት ኣምላኽ ሃይማኖት እናኾነ፣ ልምዲ እናኾነ ዝመጽእ ዘሎ መስርሕ፣ ብዙሕ ሳዕ እንብሎን እንሰምዖን መስርሕ፣ መስርሕ ህይወት፣ መሰረታዊ ዝኾነ መስርሕ ህይወት። ሎሚ ግን ሃይማኖት እናኾነ ከይከደ እንከሎ፣ ልምዲ ጥራይ እናኾነ፣ ቅርጸ መልክዑ ጥራይ ሒዝና፣ ባዶ ጓንጓ ዝኾነ ነገር ከይከድና ከለና ወይ ናብኡ ከይኣተና ከሎና፣ መዓልቦ ክንገብረሉ እሞ ብልዓቱ ክንሕዞ መታን ክንክእል ከብርሆ ዘሎኒ ሓቂ ኣሎኒ። ጠንቂቕኩም ስምዑኒ። እዚ ብዛዕባ ኣብ መስርሕ ምልባስን፣ ይቕሬታ፣ ኣብ መስርሕ ምቕንጣጥን ምልባስን ክህሉ ዝግብኦ ሰረታዊ ሓቂ እዩ። ቤት ኣምላኽ ባዕላ እያ፣ ወይ እቶም ኣገልገልቲ ንሕና ባዕልና ኢና እቲ መስርሕ ምቕንጣጥን መስርሕ ምልባስን ዘይመስርዑ ኣትሒዝናዮ ዘሎና። ንሕና ከም መራሕቲ፣ ንሕና ከም ኣንፈቲ መገዲ፣ ነቶም ናብ ቤት ኣምላኽ ዝመጹ ምንም ዘይፈልጡ ዘይደሓኑ ሰባት ናብ ጎይታ ክመጹን ክድሕኑን ከለዉ ዘርኣናዮም መገዲ ንሳ ስለ ዝኾነት፣ በታ ዘርኣናዮም መንገዲ ብኣኣ እናኸዱ፣ ንሳቶም ከኣ ኣገልገልቲ ምስ ኮኑ ንኻልኦት ዘርእይዋ ዘሎ መገዲ ንሳ እያ። እዛ መገዲ እዚኣ ናብ ክርስቶስ ክምለሱ ከለዉ ሰባት ከይቀንጠጥና ንድርበሎም ኣሎና። እዚኣ እያ እታ ጌጋ። ክንቅንጥጦም ዝግብኣና ንሕና ኢና። ነዚኣ ንእሽቶ ኣብነት ክትኮነኩም ትኽእል፣ እዚ ምቕንጣጥ ዝብል ቃል ኣብ ግዜ መርዓ ቀደም ኣብ ዓድና ዝግበር ዝነበረ መስርሕ ቁሩብ ክትዝክሩ የድልየኩም። እታ እትምርዖ ጎርዞ ቅድሚ ሰሙን መርዓኣ ዘሎ ቀዳም ግዜ ምቕንጣጥ ይበሃል። እዚ ምቕንጣጥ ማለት እንታይ ማለት እዩ? ክሳብቲ ግዜ ጉርዝውናኣ ወለዳ ዝሰለምዋ ይብዛሕ ይውሓድ ስልማት ኣለዋ። ንእሽቶ ክትከውን ትኽእል፣ ዓባይ ክትከውን ትኽእል፣ ጎባጉብን ኩትሻን ኣለዋ። ምናልባት ቀለበት እውን ኣለዋ ኣብ ጻብዒታ። እተን ኣዳኖታታ እንታይ ይገብራ? ኣብታ ግዜ ምቕንጣጥ ብምሉኡ ወለዳ ዝሸለምዋ ሽልማት፣ ናይ ቀደም ናይ ግዜ ብጽሕናኣን ጉርዝናኣን ሽልማት፣ ይዕበ ይንኣስ እየ ዝብለኩም ዘለኹ፣ ብምሉኡ ይቕንጥጦ። ኣእዛና ጥራዩ ይገብርኦ፣ ክሳዳ ጥራዩ ይገብርኦ፣ ጻብዒታ ድማ ጥራያ ይገብራ። በዚ ከምዚ መስርሕ እቲ ግዜ ምቕንጣጥ ይበሃል። ንምንታይ እየን ጥራያ ዝገብርኣ ዘለዋ? እቲ ዝወስደኪ ሰሊሙ ይውሰደኪ። እቲ ዝወስደኪ ዝምርዓወኪ ምስ ስልማቱ ይመጽእ ስለ ዘሎ፣ ኣብ ጻብዒትኪ ካልእ ቀለቤት ስለ ዘሎ፣ ናይ ኪዳን ቀለቤት ስለ ዘይኮነ ንሱ፣ ንሱ ንዮ በልዮ እሞ፣ ሕጂ ቀለበት ኪዳን ኣብ ጻብዒትኪ ክትኣቱ እያ ዝብል የስምዕ። ኣእዛንኪ፣ ክሳድኪ፣ ኮታስ ኣምባር ነእዳውኪ ዝኸውን ስልማት መርዓዊ ይመጸኪ ስለ ዘሎ፣ ቦታ ሕደግሉ። ኣብ ርእሲኡ ክትስለሚ ኣይትኽእልን ኢኺ ዝብል ቋንቋ ኣለዎ። ክቡር ባህሊ፣ ክብሪ ንኣምላኽ ይኹን። ግሩም ምህሮ ዘለዎ ባህሊ። ሰባት ኣብ ዓለም ክመላለሱ እንከለዉ እምበኣር፣ ብሩኻት ኣሕዋተይን ኣሓተይን፣ ተታሒዞም ዘለውሉ ኪዳን፣ ምስ ዓለም፣ ምስ ሰይጣን፣ ምስ ስጋ ተታሒዞምሉ ዘለዉ ብዙሕ ነገር ኣለዎም። ብዙሕ ልምዲ፣ ብዙሕ ኣመል፣ ብዙሕ ኣኻይዳ፣ ብዙሕ ናተይ ዝብልዎ ነገር። ሰይጣን ብብዙሕ መንገዲ፣ እንተ ብመርገም በልዎ፣ ከምዚ ንዛረበሉ ዘለና፣ እንተ ብምፍርራህ በልዎ፣ እንተ ብቐስመን በልዎ፣ እንተ ብፍታው በልዎ፣ ብብዙሕ መገዲ ዝኣሰሮም ሰባት እዮም። መጽሓፍ ቅዱስ ክነግረና እንከሎ፣ ሰይጣን ዝሰዓሮም ይብሎም። የሱስ ክርስቶስ እናዞረ ኣሕወዮም ይብለና። ስለዚ እዞም ሰባት እዚኦም ክሓውዩ ማለት ካብ ሰይጣን ዝኣሰሮ ማእሰርታት ፈጺሞም መጀመርያ ናጻ ክኾኑ ክኽእል ኣለዎም፣ የሱስ ክቕበሉ ከለዉ። ናይዚ ኩሉ መሰረት ዝኾነ ቀንዲ ነገር ከኣ ሓጢኣት ስለ ዝኾነ ካብ ሓጢኣት ብንስሓ ከይተመልሱ ምጽእ ምስ በሉ ጎይታ ትቕበል ኢኻ ምስ በልናዮም ገሌና ኣብ መገዲ ገሌና ኣብ ቤት እግዚኣብሔር ኣምላኽ ደድሕረ ይበል ንብሎም ብቐጥታ። የሱስ ዝቕበለሉ ቃላት ድማ ኣብ ከናፍሩ ነቐምጠሉ። እዚ ግን እቲ ናይ ሓቂ መስርሕ ኣይኮነን። እዚ ሓቂ ድዩ? ኣብ ቤት ኣምላኽ እንጥቀመሉ ኣገባብ እዚ ድዩ? ጎይታ ክቕበል ናብ መድረኽ ምስ መጸ እቲ ገልጋሊ ዝመርሖ ቃላት ኣለዎ። እተን ቃላት ኩለን ንክርስቶስ ንምቕባል ደድሕሪኡ። ብርግጽ ጸሎት ስለ ዘይፈልጥ ንምሕጋዝ እዩ። ግን እተን ቃላት ረኣይዎን ጎይታ ናብ ምቕባልና ዘሊልና ንኣቱ። ነቲ ሰብ ጎይታ ቅበለካ ኣለኹ ከም ዝብል ኢና ንገብሮ። ንሱ ኸዓ ከምኣ ይብል። ረኣይዎ እቲ ሰብ ግን ኣብ ህይወቱ እንታይ ኣሎ ኣይትፈልጡን ኢኹም። ከመይ ነይሩ ኣይትፈልጡን ኢኹም። ዝኾነ እንተኾነ ሓደ ንኹሉ ዝዕቅኖ ነገር ኣሎ። ኩሎም ሓጢኦም ክብሪ ኣምላኽ ሲኖም። ስለዚ ሓጢኣተኛ ምዃኑ ንፈልጥ። እምበኣር ሰብ እዚ ካብ ሓጢኣቱ ኣነ ብዝመራሕክዎ መገዲ ይኮነን ክነሳሕ ዝኽእል ወይ ድማ ሓጢኣቱ ከይተነስሐ እንከሎ ክዳን ክድርበሉ ክርስቶስ ተቐበሎ ብህይወት ከኣትዎ ኢለ ከልብሶ እንከለኹ ጌጋ ገብር ኣለኹ። ጌጋ ትገብር ኣለኻ ከም ኣገልጋሊ። መጀመርያ እቲ መስርሕ ክሕጸብ እዩ ዘለዎ። መጀመርያ እቲ መስርሕ እዚ ሰብ እዚ ክቕንጠጥ እዩ ዘለዎ። መጽሓፍ ቅዱሳዊ ሓቁ እሱ እዩ ዝነግረና። ሃዋርያት ኣብ ምዕራፍ 2 ቀዳመይቲ ማሕበር ኣምላኽ ክትቀውም ከላ ኣብ በዓል 50 ጴጥሮስ ደው ኢሉ ክሰብኽ ከሎ ከመይ ዝኣመሰለ መስርሕ እዩ ነይሩ ተኸቲሉ? እንታይ መስርሕ እዩ ተስዒቡ? ናይ መንፈስ ቅዱስ ኣሰርሓ ረኣይዎ። ናብ ምዕራፍ 2 ግብረ ሃዋርያት ክወስደኩም እየ። የሱስ ክርስቶስ ጎይታ እዩ። ኩልኹም ግብረ ሃዋርያት ምዕራፍ 2 ገንጺልኩም ሰዓቡኒ። ግብረ ሃዋርያት ምዕራፍ 2 ካብ ፍቕዲ 22 ጀሚርና መጽሓፍ ቅዱስ ተሪእናዮ ከምዚ ይንበብ። ኣቱም ሰብ እስራኤል፣ እዚ ቓል እዚ ስምዑ። ባዕላትኩም ድማ ከም እትፈልጡ፣ የሱስ በዓል ናዝሬት፣ እቲ ኣምላኽ ኣብ ማእከልኩም ብኡ ዝገበሮ ሓይልን ተኣምራትን ትእምርትን ኣምላኽ ዝመስከረሉ ሰብኣይ፣ ከምቲ ውዱእ ምኽሪ ኣምላኽ፣ ከምቲ ናይ ጥንቲ ፍልጠቱን ኣሕሊፎም ዝሃብዎ ወሲድኩም፣ ብኢድ እቶም ሕጊ ዘይብሎም ሰቐልኩምዎን ቀተልኩምዎን። ሞት ሒዙ ከጽንዖ ስለ ዘይከኣለ ኸኣ፣ ኣምላኽ ካብ ማእሰር ሞት ፈቲሑ ኣተንስኦ። ዳዊት ብዛዕባኡ ይብል እሞ፣ ንእግዚኣብሔር ኩሉ ግዜ ኣብ ቅድመይ ርእዮ፣ ንሱ ብየማነይ ስለ ዝኾነ ኣየንደልህጽን እየ። ነፍሰይ ኣብ ሲኦል ኣይትሓድጋን ኢኻ፣ ንቕዱስካ ጥፍኣት ክርኢ ኣይትህቦን ኢኻ እሞ፣ ስለዚ ልበይ ብሓጎስ ልሳነይ ከኣ እልል በለት፣ ስጋይ እውን ብተስፋ ኪሓድር እዩ። መገዲ ህይወት ኣፍለጥካኒ፣ ኣብ ቅድሚ ገጽካ ኸኣ ሓጎስ ተጽግበኒ ኢኻ። ኣቱም ኣሕዋትና፣ ብዛዕባ ዳዊት ርእሲ ኣቦታት፣ ንሱ ከም ዝሞተን ከም እተቐብረን ንኣኻትኩም ብግሁድ ክንገር ግቡእ እዩ። መቓብሩ ኸኣ ክሳዕ ሎሚ ኣብ ማእከልና ኣሎ። እምበኣርከ ንሱ ነብዪ ኮይኑ፣ ሓደ ካብ ፍረ ኸርሱ ኣብ ዝፋኑ ክቕመጥ ኣምላኽ ብማሕላ ከም ዝመሓለሉ ክንዲ ዝፈለጠ፣ ቅድም ርእዩ ብዛዕባ ትንሳኤ ክርስቶስ ነፍሱ ኣብ ሲኦል ከም ዘይተርፍ፣ ስጋኡ ኸኣ ጥፍኣት ከም ዘይርኢ ተዛረበ። ኣምላኽ ነዚ የሱስ እዚ ኣተንሲእዎ። በዚ ንሕና ኩላትና ምስክር ኢና። ሕጂ ድማ ናብ የማን ኣምላኽ ልዕል ምስ በለ፣ ተስፋ መንፈስ ቅዱስ ከኣ ካብ ኣምላኽ ምስ ተቐበለ፣ ነዚ ንስኻትኩም እትርእይዎን እትሰምዕዎን ዘለኹም ንሱ ኣፍሰሶ። ዳዊት ባዕሉ ደኣ፣ "ጎይታ ንጎይታይ፣ ንጸላእትኻ መርገጽ እግርኻ ክሳዕ ዝገብሮም ኣብ የማነይ ተቐመጥ በሎ" ይብል እምበር፣ ንሱስ ናብ ሰማይ ኣይዓረገን። እምበኣርሲ ኣምላኽ ነዚ ንስኻትኩም ዝሰቐልኩምዎ የሱስ፣ ንኡ ጎይታን ክርስቶስን ከም ዝገበሮ ብዘላ ቤት እስራኤል ብርግጽ ትፍለጥ። ሽዑ እዚ ምስ ሰምዑ ልቦም ተወግአ እሞ፣ ንጴጥሮስን ነቶም ካልኦት ሃዋርያትን፣ "ኣቱም ኣሕዋትና፣ እንታይ ንግበር?" በልዎም። ጴጥሮስ ከኣ፣ "እቲ ተስፋ ንኣኻትኩምን ንደቅኹምን፣ ነቶም ካብ ኣብ ርሑቕ ዘለዉ ኩሎም እግዚኣብሔር ኣምላኽና ዝጸውዖም ዘበሉን እዩ እተዋህበ እሞ፣ ተነስሑ። ነፍሲ ወከፍኩም ከኣ ብስም የሱስ ክርስቶስ ንሕድገት ሓጢኣት ይጠመቕ፣ ህያብ መንፈስ ቅዱስ እውን ክትቅበሉ ኢኹም" በሎም። "ካብዚ ቄናን ወለዶ እዚ ድሓኑ" እናበለ ኸኣ ይብል። ወሲኹ፣ "ካብዚ ቄናን ወለዶ እዚ ድሓኑ" እናበለ ኸኣ ብዙሕ ካልእ ቃል መስከረሎምን መዓዶምን። እቶም ሽዑ ዘረባኡ ባህ ኢልዎም እተቐበሉ ተጠምቁ። በታ መዓልቲ እቲኣ ኣስታት 3,000 ነፍሳት ናብታ ማሕበር ተወሰኻ። ስብሓት ንኣምላኽ ይኹን። ክሳዕ ፍቕዲ 41 ነቢበልኩም፣ ካብ 22 ክሳዕ 41። የሱስ ክርስቶስ ጎይታ እዩ። እምበኣር ብሩኻት ኣሕዋተይን ኣሓተይን፣ እታ ቀዳመይቲ ማሕበር ሰባት ናብ ክርስቶስ ክጽንበሩን ክምለሱን ከለዉ ዝወሰደቶ ስጉምትን እተኸተለቶ ሜላን እዚ እዩ። እንታይ? ምቕንጣጥን ምልባስን። እንታይ ቀንጢጣ? ምዉት ሰብነት ብምንታይ ቀንጢጣቶ? ብንስሓ፣ ብምምላስ። ሰባት እምበኣር ካብ መገዶም ከይተመልሱ ኣብ መገዶም ከለዉ ኣብ ርእሲ ናይ ቀደም ኣዳማዊ መንነቶም ልብሰ ምድሓን ኣይደረበትሎምን። ተነስሑ፣ ተመለሱ፣ ካብዚ ቄናን ወለዶ እዚ ኸኣ ድሓኑ እናበለት መስኪራ፣ ነጊራ። ሰባት ብፍቓዶም ነዚ ባህ ዝበሎም ውሳኔ ወሲዶም ተነሲሖም ተመሊሶም። ንኹሎም ብጅምላ ናብ ቤት ኣምላኽ ቁጽሪ መታን ክተብዝሕ፣ ቁጽሪ ኣባላት መታን ዝያዳ ክኾነላን ክበዝሓላን፣ ኩልኹም ጎይታ ተቐበሉ፣ ጎይታ ምሳኹም ኣሎ ኢላ ኣድበስቢሳ ናብ ማሕበር ኣይጸንበረቶምን። እቶም ብውሳኔኦም ብፍቓዶም ባዕሎም ንዘረባ ቃል እግዚኣብሔር ሰሚዖም ባህ ዝበሎም፣ እቶም ብልቦም ዝወሰኑ፣ እቶም ሕራይ ንምለስ ዝበሉ፣ እቶም ፍቓዶም ንእግዚኣብሔር ዝሃቡ ሰባት ናብ ማሕበር ተጸንበሩ፣ ተጠምቁ፣ ናብ ጎይታ ከኣ መጹ ብለና መጽሓፍ ቅዱስ። ወሲኖም። ስለዚ ብሩኻት ኣሕዋተይን ኣሓተይን፣ ደድሕረይ ሰዓብ እናበልና ንሰባት ቃላት ኣብ ኣፎም እናቐመጥና፣ ንሕና ብዝበልናዮ ቃል ክኸዱ ስለ እንገብሮም ክምለሱ ከኣ ብመገዶም ይምለሱ። ዛጊት ኣይተመልሱን ምናልባት ናብ ኣምላኽ። ዝበልናዮ እዮም ዝደግሙ ዘለዉ። ትፈልጡ ዲኹም፣ ሓደ ሓደ ግዜ ኣጋንንቲ ክወጹ ከለዉ ሰባት ብሽም የሱስ ውጻእ ክብልዎም ከለዉ እቶም ኣገልገልቲ፣ ሓደ ሓደ ግዜ ክንድዚ ግዜ ኣውኢኻ ውጻእ ምስ በልዎም እቶም ሰባት ክንድኡ ግዜ የእውዩ። ከይመስለኩም ኩሎም ኣጋንንቲ ዘለዎም፣ ምስ ብዙሕ ይቕሬታ። ገለገለ ቀሪብና ከነዘራርቦም ከለና ምስ ኣእምሮኦም ከም ዝነበሩ፣ ዝተባህለ ቃል ተገልጋሊ ስለ ዝበሎ ጥራሕ ስለ ዝደገሙ ደኣ እምበር፣ ውኖኦም ከም ዘየጥፍኡ፣ እቲ ኡይ ዝበለ ጋንንቲ ከም ዘይነበረ፣ ሰለስተ ግዜ፣ ኣርባዕተ ግዜ ዓው ኢልካ ጨድር ኡይ በል ምስ በለኒ፣ ኣነ ኸኣ ከምኡ ገይረ ይብሉና። ዘጋጥሙና ሰባት ስለ ዘለዉ እዩ። ኣጋንንቲ እውን ኣይብሉን እዮም ማለተይ ኣይኮንኩን። እንታይ እየ ክብለኩም? እቲ እንብሎ ከም ኣገልገልቲ ስለ ዝኣምኑና፣ ናይ ኣምላኽ ሰባት ኢሎም ስለ ዝኣምኑና፣ ኣኽብሮት ስለ ዘለዎም ንኣና፣ ሓደ ሓደ ግዜ ዝበልናዮ ጥራሕ እዮም ዝደግሙ። ካብ ልቦም ዝወፀ ኣይኮነን ማለተይ። ስለዚ ናብ ክርስቶስ ክመፁ ከለዉ ሰባት ድማ ዝበልናዮም ቃል ጥራይ ወሲዶም ዝደግምዎ መታን ከይኮኑ፣ ብውልቀ ፍቓዶም ባዕሎም ካብ ውሽጦም እቲ መገዲ ምስ ነገርናዮም፣ እንታይ ኢና ክንነግሮም ዝግባኣና? ክንስሑ ከም ዝግብኦም፣ ካብዚ ቄናን ወለዶ እዚ ክድሕኑ ከም ዝግብኦም፣ ንዘይተነስሑ ሰባት ፍርዲ ይጽበዮም ስለ ዘሎ፣ ፈትዮም ካብ ፍርዲ ክመልቁ ከም ዝግብኦም ኢና ክንሕብሮም ዝግባኣና። ድሕሪ እዚ ውሳነ ናቶም እዩ። ኣይንደፋፍኣዮም። ኣብ ዘለዎ ኣልቢስና ቁጽሪ ኣባላት ማሕበር ኣምላኽ ክንውስኽ ኣይንጽዓር። ምኽንያቱ ማሕበር ኣምላኽ ብቁጽሪ ኣባላት ሰባት፣ ንሕና ብዘምጸናዮም ሰባት ኣይኮነትን ክትመልእ ዝግብኣ። ኣብ መጠረሽታ መመመይ ስለ ዘለዋ፣ ባዕሎም ብፍቓዶም ካብ ዓለም ወጺኦም ምዃኖም ዘይምዃኖም ክፍለጡ የድሊ። ስለዚ ከምዚ ዝኣመሰሉ ሰባት ኣብ ቤት ኣምላኽ ቁጽሪ ብዚሕና ስለ ዘለና፣ ወይ መናብር ቁጽሪ ክንመልእ ንጽዕር ስለ ዘለና፣ ጽባሕ ንግሆ እቶም ሰባት፣ እቶም መርገም ኣለኒ ዝብሉ ሰባት፣ ንሕና ኣብ ልዕሊ ናይ ቀደም መንነቶም ዘልበስናዮም ሰባት ኮይኖም ይጸንሑ። እቶም ኣጋንንቲ ኣለኒ ዝብሉ፣ እቶም ከምዝን ከምትን ኮይነ ዝብሉ፣ እቶም ብዙሕ ምኽንያት ዘለዎም ሰባት፣ ገና ካብ መጀመርያ ኣብ ኣቀማምጣ መሰረት ዘየጥዓናሎም ሰባት ስለ ዝኾነ፣ መጀመርያ ንሕና ከም ኣገልገልቲ ኣብ ምቕማጥ መሰረት ወይ ኣብቲ ስሩት መሰረት ከመይ ጌርና ክንስርቶም ከም ዝግብኣና ንጹር ኣፍልጦ ቃል እግዚኣብሔር ሒዝና ንፈልጦ እኮ ኢና። ሓደ ሓደ ግዜ ግን ነቲ ንፈልጦ ሰጊርና ልምዲ እናዓብለለና ይኸይድ ኣሎ። ዘገድሰና ዘሎ ኣውራ ምድሓን ነፍሶም ዘይኮነ፣ ዘገድሰና ዘሎ ክንድዚ ሰባት ድሒኖም ኢልና እንዝርግሖ መወዓውዒታት፣ ክንድዚ ሰባት ጎይታ ተቐቢሎም ኢልና እንዛረበሉ ዘረባታት፣ ክንድዚ ሰባት ተማሂሮም ኢልና ኣብ ቤት ኣምላኽ ቁጽሪ እነብዝሖ ቁጽርታት ጥራሕ ንጥምት ስለ ዘለና እዩ። ደቂ ገሃነም ከይንገብሮም በቲ ቅኑዕ መገዲ ከነእትዎም፣ እዚ እዩ እቲ ፍቓድ እግዚኣብሔር። ስለዚ እምበኣር ዜርና ናብቲ ሓሳብና እንተ ደኣ መጺና፣ በዚ መገዲ እዚ ከይቀንጠጡ ዝለበሱ ሰባት ቤት ኣምላኽ መሊኦማ ስለ ዘለዉ፣ ካብዚኦም ዝነቅል እዩ እቲ መርገም ኣሎኒ፣ መርገም ይሰበረለይ፣ መርገም ኣሎካ፣ መርገም ይሰበረልካ ዝብል ኣምራት። ተገልጋሊ ኣይተጋገየን። ኣለካ ኢሉ ክጽውዖ ከሎ ንሓደ ኣይተጋገየን። ኣለዎ፣ ኣለዎ። ተገልጋሊ ክሪኦ ዘይከኣለ ግን ናይ ሓቂ ምድሓና ሰብ ኣብቲ ህይወት ሰብ ምህላውን ዘይምህላውን ጥራሕ እዩ። ከም ዝበልኩኹም ከይቀንጠጠ ደሪቡ ዝጸንሐ ስለ ዝኾነ፣ ኣብ ታሕቲ ዘይተቐንጠጠ ነገር ኣለዎ። ምስ መርገሙ እዩ መጺኡ ዘሎ። ምስ መርገሙ ቤት ኣምላኽ ዓሚል ደኣ ኮይኑ እምበር ክርስቶስ ኣይተቐበለን። ናይ ሓቂ ህይወት ኣብ ውሽጢ ትንሳኤ ኣይረኸበን። ምናልባት እዚ ሰብ እዚ እንደገና ብንስሓ ናብ ጎይታ ምምላስ ከም ሓድሽ ክርስቶስ ምቕባል ከድልዮ እዩ። የሱስ ክርስቶስ ጎይታ እዩ። ቀንጢጥካ ምልባስከ ናይዚ ክንሪኦ ዝጸናሕና ብግልባጡ ማለት እዩ። ብንስሓ ናብ ክርስቶስ የሱስ መጺኻ፣ ምስ ዓለም ዝነበረካ ገመድ፣ ምስ ሰይጣን ዝነበረካ ርክብ፣ ቆሪጽካ ብሓቂ ክርስቶስ የሱስ ኣብ ህይወትካ ስፍራን ቦታን ብምሃብ ንክርስቶስ ክትግዛእ ውሳኔ ምውሳድ ማለት እዩ። ሽዑ እቲ ኣብ ውሽጥኻ ሞይቱ ዝነበረ ኣዳም፣ እቲ ካልኣይ ኣዳም ህይወት ክህቦ ናብ ውሽጢ ይኣቱ እሞ ክርስቶስ ኣብ ውሽጥኻ ምሉእ ስፍራ ስለ ዝረኸበ መንፈስካ ይትንስእ። እዚ ናይ ሓቂ መንነት ስለ ዝኾነ ፍረ ኣለዎ። እናፈረየ እናተጋሃደ ዝመጽእ ፍረ ኣለዎ። ኣብ ህይወት ዝገሃድ ለውጢ ኣለዎ። ኣብ ነፍሲ ዝገሃድ ለውጢ ኣይኮነን። ኣብ መንፈሱ ለውጢ ስለ ዝመጸ ኩለንተናዊ ለውጢ ይመጽእ። መንፈሱ ስለ ዝተንስአ፣ መንፈሱ ስለ ዝዓበየ፣ እቲ ህያው የሱስ ኣብ ውሽጡ ስለ ዝኣተወ ንመዋት ስጋኡ ጥዕና እናሃበ፣ ንነፍሱ ብመንፈስ እግዚኣብሔር እናዓንበበ፣ መንፈሱ ህይወት ካብ ዝረኸቦ ህይወት እናጨንጉዐ፣ ብርሃን እናበርሀ ዝነብር ሰብ ይኸውን። ስብሓት ንኣምላኽ ይኹን። የሱስ ክርስቶስ ጎይታ እዩ። ነዚ ብስእሊ ከርእየኩም እየ እንደገና። ክብሪ ንኣምላኽ ይኹን። እዚ ስእላዊ ሓሳብ እዚ ቅድሚ ምጭባጠይ፣ እዚ መስርሕ ምቕንጣጥን ምልባስን ኣብ ሮሜ 12 ፍቕዲ 2 ቃል እግዚኣብሔር ከምዚ ይብል፣ እቲ ሰናይን ባህ ዘብልን ምሉእ ፍቓድ ኣምላኽ እንታይ ምዃኑ ምእንቲ ክትምርምሩስ፣ ብምሕዳስ ሓሳብኩም ተለወጡ እምበር ነዛ ዓለም እዚኣ ኣይትምሰልዋ። ቀዳማይ ቆሮንቶስ 15 47 49፣ እቲ ቀዳማይ ሰብ ካብ ምድሪ ኮይኑ መሬታዊ እዩ፣ እቲ ካልኣይ ሰብ ግና ካብ ሰማይ እዩ። ከምቲ መሬታዊ ከምኡ ኸዓ እቶም መሬታውያን እዮም። ከምቲ እቲ ሰማያዊ ድማ ከምኡ እውን እቶም ሰማያውያን እዮም። ከምቲ ምስሊ እቲ መሬታዊ ዝለበስና፣ ምስሊ እቲ ሰማያዊ ድማ ክንለብስ ኢና። ኤፌሶን 4 21 24፣ እታ ሓቂ ኣብ የሱስ ከም ዘላ ሰሚዕኩምዋ፣ ኣብኡ ተምሂርኩምዋ እንተኾንኩምሲ፣ ነቲ ቀደም እተመላለስኩምሉ ብትምኒት ስሕተት ዝጠፍእ ኣረጊት ሰብ ቀንጢጥኩም፣ በቲ ናይ ኣእምሮኹም መንፈስ ክትሕደሱ እሞ፣ እቲ ናይ ብሓቂ ጽድቅን ቅድስናን ብመልክዕ ኣምላኽ እተፈጥረ ሓድሽ ሰብ ልበሱ። እምበኣር ክሳብ እዚ ዝረኣናዮም ሓሳብ ተሪእና፣ ብፍላይ ኣብዛ ናይ ኤፌሶን ጳውሎስ ክገልጽ ከሎ፣ ቀደም እተመላለስኩምሉ ብትምኒት ስሕተት ዝጠፍእ ኣረጊት ሰብ ይብሎ ነቲ ቀዳማይ መንነት። ነዚ ቀንጥጥዎ፣ ቀንጢጥኩም ይብል፣ በቲ ናይ ኣእምሮኹም መንፈስ ክትሕደሱ እሞ፣ እቲ ብናይ ሓቂ ጽድቅን ቅድስናን ብመልክዕ ኣምላኽ እተፈጥረ ሓድሽ ሰብ ልበሱ። ስለዚ ምቕንጣጥን ምድራብን ይነግር ኣሎ ሃዋርያ ጳውሎስ። እቲ ዝቕንጠጥ ቀዳማይ ኣዳማዊ መንነት ክኸውን ከሎ፣ እቲ ዝልበስ ድማ ብናይ ሓቂ ጽድቅን ቅድስናን ብመልክዕ ኣምላኽ እተፈጥረ። ስለዚ እምበኣር እቶም ሓድሽ ልብሲ ክለብሱ ዘለዎም ንክርስቶስ ዝመስል መንነት እዩ። እዚ ኸዓ ገና ክፍጠር ከሎ ከም መልክዕና ብምስልና ሰብ ንፍጠር ኢሉ እግዚኣብሔር ተዛረቦ ቃል እዩ። እምበኣር እዚ ልብሲ እዚ ንምልባስ መጀመርያ እቲ ንኣዳም ዝመስል ምቕንጣጥ የስምዓና። ኣብ ገላትያ ምዕራፍ 3 26 ክሳብ 27 ድማ ቃል እግዚኣብሔር ብክርስቶስ ተጠመቕኩም ዘበልኩም ይብል። ንክርስቶስ ለበስኩምዎ እሞ ብእምነት ብየሱስ ክርስቶስ ኩላትኩም ውሉድ ኣምላኽ ኢኹም። ብክርስቶስ ተጠመቕኩም ዘበልኩም ንክርስቶስ ለበስኩምዎ። ሕጂ ናብዚ መስርሕ እዚ ብኸመይ ይኣቱ ኢና? እቲ ምቕንጣጥን ምልባስን ክልቲኡ ፍልልይ ክንሪኦ። ነዚ ሓሳብ እዚ ንምርኣይ ዝሓለፈ እዋን ዝበልክዎ ካብ ወንጌል ሉቃስ ምዕራፍ 15 ዘሎ ወዲ እቲ መንእሰይ ንዑ ኢና ክንዝክሮ ሕጂ እውን። ነዚ ስእሊ እዚ እምበኣር ንምሓዝ ሰለስተ ኣብቲ መጽሓፍኩም ወይ ድማ ትጽሕፍሉ ደብተርኩም ሰለስተ ትኹል ሕንጻጽ ብምግባር ሰለስተ ክፍሊ ክትከፍቱ ኢኹም። ኣርባዕተ ትኹል ሕንጻጽ ብምግባር ቀዳማይ ትኹል ሕንጻጽ ንታሕቲ ገይሩ ኣውሪድኩም፣ ድሓር ካልኣይ ትኹል ሕንጻጽ ግበሩ፣ ሳልሳይ ትኹል ሕንጻጽ፣ ራብዓይ ትኹል ሕንጻጽ። ሕጂ እዚአን ኣርባዕተ ትኹል ሕንጻጽ ምስ ገበርኩም ኣብ ማእከለን ሰለስተ ክፍቲ ቦታ ኣለዋ ማለት እየን። ኣብታ ቀዳመይቲ ክፍቲ ቦታ ዘላ ኣብ ላዕሊ ሰብ ብዘይ ክርስቶስ ኢልኩም ጽሓፉላ። ሰብ ብዘይ ክርስቶስ። ኣብታ ቀዳመይቲ ብክልተ ትኹል ሕንጻጽ ተሓጺራ ዘላ ሓጹር ኣብ ላዕሊ ሰብ ብዘይ ክርስቶስ ኢልኩም ጽሓፉላ። ድሕሪ እታ ካልኣይቲ ትኹል ሕንጻጽ ኣብ መንጎ ካልኣይትን ሳልሰይትን ትኹል ሕንጻጽ ድማ ሓደ ክፉት ቦታ ኣለኩም። ኣብኣ ድማ ሰብ ኣብ ክርስቶስ ኢልኩም ጽሓፉ። ድሕሪኡ እታ ተሪፋ ዘላ ሳልሰይቲ እያ። ኣብ መንጎ ሳልሳይ ትኹል ሕንጻጽን ራብዓይ ትኹል ሕንጻጽን ዘላ ክፍቲ ቦታ፣ ኣብኣ ድማ ትርጉም ህይወት ኢልኩም ጽሓፉ። እዘን ሰለስተ ጽሒፍኩመን ዘለኹም ብታሕቲ ጋድም ሕንጻጽ ጌርኩም እሰርወን። ካብ ጫፍ ክሳዕ ጫፍ ተን ቀዳመይትን ራብዓይትን ትኹል ሕንጻጽ ብጋድም ሕንጻጽ ጌርኩም እሰርዋ። ትሕቲኡ ቦታ ኣለኩም ማለት እዩ። ስለዚ ኣብዛ ትሕቲኣ ዘላ ሰብ ብዘይ ክርስቶስ ትብል ቃል ኣብ ትሕቲኣ እንደገና ሓደ ጋድም ሕንጻጽ ክትጽሕፍሉ ዘለኩም ካብ ጫፍ ክሳዕ ጫፍቲ ትኹል ሕንጻጽ ሓንጽጹ እሞ፣ ስለዚ ሓደ ክፉት ቦታ ረኺብኩም ኣለኹም። ኣብታ ሰብ ብዘይ ክርስቶስ ትብል፣ ሰብ ብዘይ ክርስቶስ መን እዩ? ስእሊ ኢና ንወስድ ዘለና ሕጂ። ብዙሕ ነገር ክትዝርዝሩ ትኽእሉ ኢኹም። ኣነ ግን ገለ ሓሳብ ጥራይ ክበኩም እየ። ሰብ ብዘይ ክርስቶስ ኣብ ትሕቲ ዝብል ዕሩቕ ኢልኩም ጽሓፉ። ዕሩቕ። ድሕሪኣ ናብታ ጎና ኢኹም ትቕጽሉ። ኣብታ ጎና እንታይ እያ ትብል ዘላ ኣርእስታ? ላዕሊ ዘላ ሰብ ኣብ ክርስቶስ። ጂ ኣብታ ትሕቲኣ ዘላ ጎኒ እታ ዕሩቕ ዘላ ኣብታ ካልኣይቲ መስመር ብሉጽ ክዳን ዝለበሰ ኢልኩም ጸሓፉላ። ብሉጽ ክዳን ዝለበሰ። ናብ ጎና ሕለፉ። ትርጉም ህይወት። እንታይ እዩ ትርጉም ህይወት? ኣብ ትሕቲኣ እምበኣር ጎኒ እታ ብሉጽ ክዳን ዝለበሰ ትብል ቃል ትርጉም ናይዚ ብሉጽ ክዳን ምልባስ ኣብ ጎና ኣኽሊል መርዓ ክልተ ነጥቢ። ኣብዚ ብዙሕ ሓሳብ ክትዝርዝሩ ኢኹም። ኣኽሊል መርዓ መብርሂኡ ደሓር ክነግረኩም እየ። ኣኽሊል መርዓ ምስ በልኩም ክልተ ነጥቢ፣ ስልማት መርዓት ክልተ ነጥቢ፣ ክዳን መርዓ ክልተ ነጥቢ፣ ልብሲ ምድሓን ክልተ ነጥቢ፣ መርገፍ ጽድቂ። ተመሊስኩም ናብ ቅድሚት ሰብ ብዘይ ክርስቶስ ኣብ ዝብል ካልኣይ ነጥቢ ዘሎ ማለት እዩ። ከምኣ ብጋድም ሕንጻጽ ዕጸውዋ ካብ ጫፍ ክሳዕ ጫፍ። ሰብ ብዘይ ክርስቶስ መን እዩ? ኪዳን ዘይብሉ። ኪዳን ዘይብሉ። ሰብ ኣብ ክርስቶስ ኣብ ዝብል ኣብቲ ማእከላይ ውሉድ ኪዳን። ትርጉም ኣብ ህይወት ኣብ ትሕቲ ዝብል ኣብታ ጎና ኪዳን ምድሓን፣ ኪዳን ምድሓን፣ መርዓት እቲ ገንሸል፣ መርዓት እቲ ገንሸል ወይ ኪዳን መርዓ። ኪዳን መርዓ። ተመሊስና ኣብ ሳልሳይ መስርሕ፣ ሳልሳይ መስርዕ፣ ይቕሬታ። ሰብ ብዘይ ክርስቶስ ኣብ ትሕቲ ዝብል ሳልሳይ ሰላም ዘይብሉ። ሰብ ኣብ ክርስቶስ ከ? ካልኣይ ማለት እዩ፣ ማእኸላይ ውሉድ ሰላም። ትርጉም ህይወት ኣብ ሳልሳይ መስርሕ ምስ ኣምላኽ እተዓርቀ። ተመሊስኩም ሰብ ብዘይ ክርስቶስ ራብዓይ ምዉት። ሰብ ኣብ ክርስቶስ ህያው። ትርጉም ህይወት ምስ ኣምላኽ ሕብረት ዝገበረ። ተመሊስኩም ሓምሳይ፣ ሰብ ብዘይ ክርስቶስ ሓምሳይ ጥፉእ። ሰብ ኣብ ክርስቶስ ካብ ጥፍኣት እተመልሰ እተረኽበ። ካብ ጥፍኣት እተመልሰ ክልተ ነጥቢ፣ እተረኽበ ክልተ ነጥቢ። ኣብ ጎኑ ትርጉም ህይወት ናብ ኣምላኽ እተመልሰ፣ ብንስሓ እተሓደሰ፣ ናብ ኣምላኽ እተመልሰ፣ ብንስሓ እተሓደሰ። ናብ ኣምላኽ እተመልሰ ክልተ ነጥቢ፣ ብንስሓ እተሓደሰ ምስ በልኩም ከዓ ክልተ ነጥቢ። ተመሊስኩም ሰብ ብዘይ ክርስቶስ። ሻድሻይ፣ ኣብ ጥሜት ወይ ብጥሜት ዝነብር። ሰብ ኣብ ክርስቶስ እንጌራ ህይወት ዝረኸበ። ትርጉም ህይወት ብክርስቶስ ዝዓገበ፣ ዝደሓነ። ብክርስቶስ ዝዓገበ፣ ክልተ ነጥቢ፣ ዝደሓነ። ሳብዓይን ናይ መወዳእታን፣ ሰብ ብዘይ ክርስቶስ ወትሩ ሕዙን ወይ ዘይሕጉስ። ወትሩ ሕዙን፣ ክልተ ነጥቢ ጌርኩም፣ ዘይሕጉስ። ሰብ ኣብ ክርስቶስ ወትሩ ሕጉስ፣ ወትሩ ሕጉስ። ትርጉም ህይወት ኣብ ሓጎስ ኣምላኽ ዝነብር። ግሩም። እምበኣር እዚአን ከም ኣብነት ሸውዓተ ነጥቢ ሂበኩም ኣለኹ። እዘን ስእሊ እዚአን ሓዝወን። እዘን ስእሊ እዚአን ሒዝና እምበኣር ምሉእ ብምሉእ ነቲ ናብ ቤት ኣቦኡ እተመልሰ ወዲ ህይወቱ ዘርእያና እየን። ኣብኡ ኣብቲ ወንጌል ሉቃስ ኣብ ምዕራፍ 15 ብዛዕባ እቲ ጥፉእ ወዲ ክዛረብ ከሎ ኣብ ፍቕዲ 22 ብሉጽ ክዳን ኣምጺእኩም ክደንዎ እዩ ዝብል። ነዛ ሓሳብ እዚኣ እየን ዘርእያና ኩለን ዘን ዝበልናየን። ብሉጽ ክዳን እንታይ እዩ? ረኣዩ። ሰብ እምበኣር ብዛዕባ መስርሕ ምቕንጣጥን ምልባስን ንዛረብ ስለ ዘሎና፣ ብዘይ ክርስቶስ ከሎ ሰብ ክዳን ነይርዎ እዩ፣ ወይ ከዓ ክዳን ኣልቦ ነይሩ እዩ ኢልና ብኽልቲኡ ክንገልጾ ንኽእል። ክዳን ኣልቦ ምንባሩ እንታይ የመልክተና? መጀመርያ ክዳን ኣልቦ ምንባሩ እቲ መጀመርያ ዝነበሮ ክዳን ጽድቅን ቅድስናን ምቕዳዱ ወይ ከዓ ምጥፍኡ፣ ካብ ዝባኑ ምቕንጣጡ፣ እቲ ሰብ ዓሪቑ ብዘይ ጽድቂ፣ ብዘይ ቅድስና፣ ብዘይ ኣምላኽ ኮይኑ፣ ብዘይ ህይወት ኮይኑ ዝብል የስምዓና። ክዳን ነይርዎ እዩ ክንብል ከለና ኸ፣ ሽዑ ሽዑ እቲ ቀዳማይ ክዳኑ ምስ ኣጥፍአ ዝለበሶ ክዳን ኣለዎ። ንሱ ኸ እንታይ እዩ እቲ ክዳን? ጽዩቕ ጨርቂ፣ ኣበሳ፣ ሓጢኣት ይብሎ መጽሓፍ ቅዱስ። ብዙሕ ግዜ ብሰሪ ዘይፍልጠት ኣብ ቤት ኣምላኽ መጺኦም ክርስቶስ የሱስ ተቐቢሎም ሰባት ነዚ መዝሙር ገይሮም ዘሚሮሞ ኣለዉ። ኣብ ጸሎቶም ጸልዮሞ ኣለዉ። ምናልባት ኣብ ስብከቶም ከዓ ነታ ማሕበር ሰቢኾሞ ኣለዉ። እንታይ ኢሎም? ጽድቅና ጽዩቕ ጨርቂ እዩ ኢሎም። ሰሚዕኩሞ ዶ ኣለኹም? እዚ ቃል እዚ ኣብ ቤት እግዚኣብሔር ደጋጊምና ዝሰማዕናዮ እዩ። ኣብ ማሕበር የሱስ ክርስቶስ ኣብ ሓድሽ ኪዳን ክስበኽ ከሎ ሰሚዕናዮ ኣለና። ሰባት ክጽልዩ ከለዉ፣ "እግዚኣብሔር ኩላትና ከም ቆጽሊ ቀምሰልና፣ ኣበሳና ድማ ከም ንፋስ ይብቁጸና ኣሎ፣ ጽድቅና ጽዩቕ ጨርቂ እዩ እሞ ምሕረትካ ኣውርደልና" እናበሉ ክጽልዩ ሰሚዕና ኣለና፣ ወይ ከዓ ገሊና ጸሊና ኣለና። ነዚ ቃል እዚ ኣብ መዝሙር ድርሰት ኣእትዮም ገጢሞም መዝሙር ገይሮም ዘመርዎ ዘመርቲ ሰሚዕና ኣለና፣ ዘሚርናዮ ኸ ኣለና ምሳታቶም። ሓደ ሓደ እዋን እንብሎ ኣይንፈልጦን ኢና። ኣብ መጽሓፍ ቅዱስ ተጻሒፉ ተረኸበ ዘበለ ኩሉ ልዒልና ኢና ናብ ኣፍና ነእትዎ። እዚ ደጋጊመ ብተፈላለየ ግዜያት ከም ዝበልክዎ ባህሪ ዕሸል እዩ፣ ባህሪ ቆልዓ እዩ። ቆልዓ ዝረኸቦ ኩሉ ናብ ኣፉ እዩ ዘእቱ። እዚ ቃል እዚ ኣብ መጽሓፍ ቅዱስ ተጻሒፉ ኣሎ ብርግጽ። ኣበይ? ኣብ ትንቢት ኢሳይያስ ምዕራፍ 64 ፍቕዲ 6 እንታይ ይብል? "ኩላትና ከም ሓደ ርኹስ ኮንና፣ ብዘሎ ጽድቅና ኸዓ ከም ጽዩቕ ክዳን እዩ። ኩላትና ከም ቆጽሊ ቀምሰልና፣ ኣበሳና ድማ ከም ንፋስ ይብቁጸና ኣሎ" ይብል ቃል እግዚኣብሔር። ኢሳያስ 64 ፍቕዲ 6። ዋ፣ እሞ ግርም ቃል ኣምላኽ እንድሕር ዝብሎ ኮይኑ ደኣ እሞ ስለምንታይ ቃል ኣምላኽ ዝብሎ ክንብል ዘይግብኣና፣ ክንጽሊ ዘይግብኣና፣ ክንዝምር ዘይግብኣና ጽሑፍ እንድዩ ክብለኒ ዝኽእል ግሩህ ሰብ ክህሉ ይኽእል እዩ። እወ፣ ኣቦታትና ኣብ ብሉይ ኪዳን ኮይኖም ዝጸለይዎ ጸሎት እዩ። ሽዑ ኸኣ ጽድቅና ኣይተገልጸን። ነቢያትን ሕግን መስኪሮምሉ እዮም ብርግጽ፣ ግን ኣይተገልጸን። ሰብ ብጻዕሪ ርእሱ እዩ ዝጸድቕ ነይሩ። ሕጊ ብምሕላው ይጸድቕ ነይሩ። ስለዚ እቲ ተዋህቦም ሕጊ ክሕልውዎ ስለ ዘይከኣሉ፣ ሓልዮም ክምልእዎ ስለ ዘይከኣሉ፣ ይድይቡ፣ ይድይቡ፣ ይድይቡ እሞ ራዕ ኢሎም ይወድቁ። ይኸዱ፣ ይኸዱ፣ ይኸዱ እሞ መሊሶም ይወድቁ፣ ንድሕሪት ይምለሱ። ስለዚ ሓደ እኳ ብጻዕሪ ርእሱ ወይ ብጽድቂ ርእሱ ንኣምላኽ ከስምሮ ዝኸኣለ ስለ ዘይነበረ፣ ኣቦታትና እንታይ ኢሎም ኣብቲ እዋን እቲ እምበኣር፣ ብዘሎ ጽድቅና ከም ጽዩቕ ክዳን እዩ፣ ከነስምረካ ኣይከኣልናን። ኩላትና ከም ቆጽሊ ቀምሰልና፣ ኣበሳና ድማ ከም ንፋስ ይብቁጸና ኣሎ ኢሎም። ሓቂ፣ ኣማን ብኣማን። ሰብ ባዕሉ ብጻዕሩ ንኣምላኽ ከስምሮን ብጽድቂ ድማ ንኣምላኽ ከኽብሮን ዝኸኣለ ስለ ዘየለ፣ ብኡ ዝሰመርኩ ፍቱው ወደይ ኢሉ ዝመስከረሉ ሓደ ወዱ ናብ ምድሪ ልኢኽዎ። እሞ እቲ ብኡ ዝሰመርኩ ፍቱው ወደይ ዝበሎ፣ ነቦ ዘስመሮ፣ ጽድቂ ኣምላኽ ኮይኑ እተገልጸ የሱስ ክርስቶስ ኣብ ዝመጸሉ፣ ጽድቂ ኣምላኽ ተቐቢለ ብክርስቶስ ጸዲቐ ኢልካ ኣብ ዝኣመንካሉ ባይታ ኮይንካ ተመሊስካ፣ እዚ ናይ ብሉይ ኪዳን ክርስቶስ ቅድሚ ምምጽኡ ሰባት ብጻዕሪ ርእሶም ይገብርዎ ንዝነበሩ ፈተነ ብምፍሻሉ ዝገልጽ ቃል መዝሙርካን ጸሎትካን ምግባርካ ደኣ እሞ ኣበይ እቲ ሓቂ? ፍልልዩ ተራእየኩም ዶ ሕጂ? ስለዚ ክዳን ነይርዎ እዩ ሰብ እንድሕር ደኣ ኢልና ብሉይ ኪዳን፣ እወ ነይርዎ፣ ግን እንታይ? ጽዩቕ ክዳን። ለውጢ ክዳን የድሊ ኣሎ ይብል ኣሎ ሓድሽ ኪዳን። እወ፣ እንታይ ዓይነት ክዳን? ብሉጽ ክዳን። ርኢኹም ፍልልዩ እምበኣር ራእይዎ። ብሉይ ኪዳን ጽዩቕ ክዳን ነይርዎም ሰባት፣ ጻዕርን ገድልን ባዕላዊ ጻዕሪ፣ ባዕላዊ ገድሊ ሰብ ስለ ዝነበረ፣ ባዕላዊ ጻዕርን ገድልን ብምግባር ንኣምላኽ ከስምርዎ ህርግድ ይብሉ ኣብ ዝነበርሉ ግዜ፣ ኩሎም ኣቦታት ኢሎም መስኪሮም፣ ጽድቅና ጽዩቕ ክዳን እዩ። ማለት እዚ ጽዩቕ ክዳን ማለት እቲ መንዲል ንጽህና ዝበሃል ማለት እዩ። መንዲል ንጽህና ማለት ደቂ ኣንስትዮ ኣሕዋትና ኣብ ወርሓዊ ጻግኒኤን ዝጥቀማሉ ሞዴስ እንብሎ ማለት እዩ። ንዑ እዩ ዝገልጽ። ሓንሳእ ምስ ተጠቕማሉ ይድርበ፣ ይጓሓፍ፣ ጽዩቕ ስለ ዝኾነ። ከምኡ ኸኣ ክዳን ጽድቂ ሰብ ከምኡ ረሳሕ ነይሩ። ንኣምላኽ ከስምር ዘይክእል ነይሩ። ጽዩቕ ነይሩ። ካልኣይ ሻዕ ክትጥቀመሉ ዘይትኽእል ዓይነት ነይሩ። የሱስ ክርስቶስ ግን እቲ ንሕና ክንገብሮ ዘይከኣልና ሕጊ ብምሉኡ ሓልዩ ንኣቦ ብምስማሩ ጽድቅና ኮይኑ ተገሊጹ። ስብሓት ንኣምላኽ ይኹን። ስለዚ እምበኣር እዚ ኣብ ሓድሽ ኪዳን ብሉጽ ክዳን ኣምጺኹም ክደንዎ ዝብሎም ዘሎ ንመን እዩ? ነቲ ኣብ መጓሰ ሓሰማ ዝነበረ፣ ገንዘብ ኣቦኡ ብምንዝርናን ብዕልወትን ዘርዩ ዝወደአ፣ ክትጨንዎ ከለኻ ሕማቕ ሽታ ዝነበሮ፣ ክዳኑ ኩሉ ዝተጸየቐ፣ ዝኣረገ፣ ዝባህመነ፣ ዝተበላሸወ ክዳን ዝለበሰ፣ ብጥሜት ሰብነቱ ኣዝዩ ዝተበላሸወ፣ ብርስሓት እተበልዐ፣ ብድኽነት እተበልዐ፣ ኣብ ርእሱ ድማ ባርያ ዝኾነ፣ ኣእምሮኡ ባርያ ዝኾነ፣ ባርነት ዝሓስብ፣ ባርነት ዝሓልም፣ ኣብ ባርነት ክነብር ዝምነ፣ ውልድነቱ ዘጥፍአ ሰብ ነይሩ። ነዚ ምስ ረኣዮ ኣቦኡ፣ መጽሓፍ ቅዱስ ይነግረና፣ ደንገጸሉ። እንታይ ብምዃኑ? ጽዩቕ ክዳን፣ ብዘይካ ጽድቂ ኣቦኡ ጽድቂ ከም ዘይብሉ ርእይዎ። ጽድቁ ጽዩቕ ክዳን ምዃኑ ርእይዎ። ኣበሳኡ ከም ቆጽሊ ዝቐምሰለ ውሉድ ምዃኑ ርእይዎ። ኣበሳኡ ከም ንፋስ ዝብቁጾ ሰብ ምዃኑ ርእይዎ። ስለዚ ቀልጢፍኩም እንታይ ግበሩ ኢሉ? ክዳን ቀይሩሉ። ስብሓት ንኣምላኽ ይኹን። ሃሌሉያ። ክዳን ቀይሩሉ። በቃ ለውጢ እዩ ዘድሊ ብሩኻት። ኣብ ልዕሊ እዚ ከምዚ ዝኣመሰለ ጨርቃም ክዳን ካልእ ክዳን እንተኸደንካዮ ኣይጥዕን እዩ። ሓደ ሰብ ሓደ እዋን ሕማቕ ሽታ ነይርዎ። ኣብ ማእከል ሰብ ክቕመጥ ከሎ ኣብ ጥቕኡ ሰባት ክቕመጡ ክሳዕ ዘይክእሉ ሕማቕ ሽታ ነይርዎ። ድሓር ሓደ ሰብ ነዚ ሰብ እዚ ንበይኑ ወሲዱ ክፍትሾ ጀሚሩ። ካልእ ነገሩ ደሓን ነይሩ። ካልሱ ግን ቀይርዎ ዘይፈልጥ ብላይ ካልሲ ነይርዎ። ሕማቕ ሽታ ነይርዎ ኣብቲ ሳእኑ። ካብኡ ምዃኑ ምስ ረኣየ ወሲዱ ሓድሽ ካልሲ ገዚኡሉ። ካበል ኪድ እሞ ተሓጺብካ እግርኻ፣ እቲ ካልስኻ ደርቢኻ፣ እዛ ካልሲ እዚኣ ቀይራ ኢኻ ኢልዎ። ሕራይ ኢሉ እተገዝኣትሉ ሓዳሽ ካልሲ ተቐቢሉ ኣመስጊኑ፣ ከምቲ ዝተባህሎ ካልሲ ቀይሩ። እታ ብላይ ካልሱ፣ እታ ሕማቕ ሽታ ዝነበራ ካልሱ ግን ኣይደርበያን። ኣብ ጅቡ ቀሚጥዋ። ካልእ እዋን እዚ ሰብ እዚ ከም ልማዱ ምስ ካልኦት ሰባት ክጽንበር ከሎ ሕጂ እውን ትሽታ ኣሎ። እቲ ገባር ጽቡቕ፣ እቲ ካልሱ ዝቐየረሉ፣ እቲ ሓድሽ ካልሲ ዝገዝኣሉ ሰብ ከኣ ረኺብዎ ብኡ። እንደገና ሕጂ እውን ንግዳም ኣውፂዎ። "ስምዓ እንዶ ዓርከይ፣ ብኣምሆ ዝገዛእኹልካ ሓዳሽ ካልሲ ኣይቀየርካያን ዲኻ?" ኢልዎ። "ኣይፋል ቀይረያ ኣባ።" "እዋ፣ እርግጸኛ ኢኻ?" ኢልዎ። "ሓቀይ ረኣያ እንዶ" ኢሉ ኣውፅእ ኣቢሉ ወይ ድማ ስሪኡ ሓፍ ኣቢሉ ኣርእይዎ እታ ካልሲ ዝገዝኣሉ። እቲ ሕያዋይ ሰብ ሰንቢዱ፣ "ካበይ ደኣ እዩ ሕጂ ኸ ሽታ ዝመጽእ ዘሎ?" ኢሉ። ድሓር ቁሩብ ሓሲቡ፣ "እዋ፣ ምቕያር ሰቐይርካያ ርኢ ኣለኹ፣ ግን ሽታ ኣይከደን" ኢልዎ። "እታ ካልሲ ኸ ጉሒፍካያ ዶ?" "ኣይፋልን ኣይጉሓፍኳን።" "ኣበይ ደኣ ጌርካ?" እናሃለት ኢሉ ካብ ጅቡ ውፅኡ ርእይዎ። እሞ እቲ ሽግር ደኣ ኣብኡ እንዲ ዘሎ። እታ ካልሲ ተቐይራ ከተብቅዕ ግን ኣይደርበኻያን፣ ምሳኻ ኣላ። ስለዚ እቲ ሽታ ናይ ቀደም ክገድፈካ ኣይከኣለን። ደርብያ። ብሩኻት ኣሕዋተይን ኣሓተይን፣ ሽታ ዓለም፣ ሽታ ሓጢኣት፣ ሽታ ዲያብሎስ፣ ሽታ ግብፂ፣ ሕማቕ ሽታ ዘቐመጠልና ብሉይ ነገር ከይደርበና ሽሕ እንተለበስና እቲ ሽታ እቲ ምሳና እዩ ዝስዕብ። ጎይታ ንነፍሲ ወከፍና ይርድኣና። ገዛእ ርእስና ንርእየሉ ባይታ እዩ። ኣቦ ነዚ ወዲ ምስ ረኣዮ ብሉጽ ክዳን ኣልብስዎ ኣይበለን። ርግጽ ብሉጽ ክዳን ክደንዎ ኢሉ፣ ግን ክዳኑ ቀንጢጦም፣ ኣካላቱ ሓጺቦም። እዚ ብሉጽ ክዳን ተባሂሉ ዘሎ እምበኣር ኣብ መጽሓፍ ቅዱስ እንታይ እዩ? ብሉጽ ክዳን ብሩኻት ኣሕዋተይ ምድሓንና እዩ። ብሓደ ጥቕሉል ቃል ጥራሕ ክንዛረቦ። ኣብ ዝርዝር ነጊረኩም ኣለኹ ትርጉም ህይወት ዝብል ቃል። እቲ ብሉጽ ክዳን ተባሂሉ ዘሎ ትርጉሙ ኣኽሊል መርዓ ኣብ ርእስኻ ምድፋእ ማለት እዩ። በቃ ሓሰማ ትጓሲ ነርካስ፣ ቋርፍ ትበልዕ ነርካሲ፣ ኣብ ርእስኻ ግን ኣኽሊል መርዓ ደፊእካ፣ ርእስኻ ብኣኽሊል መርዓ ተረኣዩ፣ ለቢሱ ብማዕዶ ክትረአ። መርዓውን መርዓትን ክምርዓው እንከለዉ ኣኽሊል ወይ ተኽሊል ገይሮም ኣብ ርእሶም ከም ዝምርዓው ኣብ ርእሱ ብሉጽ ክዳን ተባሂሉ ዘሎ ኣኽሊል ግበርሉ እዩ። ስብሓት ንኣምላኽ ይኹን። ጨርቃም ክዳን፣ ረሳሕ ክዳን፣ ሕማቕ ክዳን ተኸዲኑ ጸኒሑስ ኣኽሊል ክደፍእ ዝኽእል መርዓዊ ምዃን ምኽኣል። ስልማት መርዓት፣ እታ መርዓት እትስለሞ ስልማት ብምሉኡ ግበርሉ ማለት እዩ። መጽሓፍ ቅዱሳዊ ትርጉሙ ብሉጽ ክዳን ማለት ክዳን መርዓ ማለት እዩ። እቲ ብሉጽ ክዳን ዝበሃል ክዳን መርዓ እዩ። ተራ ክዳውንቲ ካልእ መዓልቲ ንኽደኖ ዘይኮነስ ኣብ ህይወት ንሓንሳእ ንኽደኖ ክዳን ማለት እዩ። ሰብ ከይተመርዓወ ክዳን መርዓ ኣይክደንን እዩ። መርዓት ክዳን መርዓ ተኸዲና ቤሎ ጌራ ሸነን እትብል እትሽነን ኣብ መዓልቲ መርዓ እዩ። ልክዕ እቲ ክዳን ምስ ለበሰት ኩሉ ሓላፍ መገዲ፣ ኩሉ ወላዲ፣ ኩሉ ፈታዊ፣ ኩሉ ዓርከ መሓዛ ክሪኣ ሃንቀው ይብል። እታ ዝፈልጣ ንሳ እኮ እያ። ሕጂ ግን ኣብ ካልእ ክዳን ስለ ዝኣተወት ካልእ ምልክዕቲ እያ። ካልእ ሰብ እያ። ተገሪማ ኣላ። ተፈሺና ኣላ። በዓልቲ ሻም ኮይና ኣላ። ማዕሪጋ ኣላ። ጸቢቓ ኣላ። ደመ ትርኢታ ተቐይሩ ኣሎ። ንኹሉ ሰብ ቋሕ እተብል፣ ሃነን እተብል ሰብ ኮይና ኣላ። ምኽንያቱ ክዳን መርዓት ተኸዲና ኣላ። ስብሓት ንኣምላኽ። ስለዚ ብሉጽ ክዳን ክብል ከሎ መጽሓፍ ቅዱስ ክዳን መርዓ ኣልብስዎ ማለት እዩ። ብሉጽ ክዳን ማለት ካልእ ትርጉሙ እንታይ እዩ? ብሉጽ ክዳን ማለት ልብሲ ምድሓን ማለት እዩ። ብሉጽ ክዳን ኣልብስዎ ማለት መርገፍ ጽድቂ ጌርኩም ኣጎልብብዎ ማለት እዩ። ሃሌሉያ። ብጽድቂ እተጎልበበ ይኹን፣ ጽድቂ ጌርኩም ኣጎልብብዎ፣ ይሸፈን፣ ብጽድቂ ይጎልበብ። ዝርእዮ ዘበለ ኩሉ ጽድቂ ይርአ ማለት እዩ። ብጽድቂ እንድሕር ተጎልቢብካ፣ መጎልበቢያኻ ጽድቂ ዝብል እንተ ደኣ ኮይኑ፣ ወርቃዊ መጎልበቢያ ተጎልበበት ሰበይቲ ወይ ድማ ጓል ብማዕዶ ክትርኢ ከለኻ ዘንጸባርቕ ወርቂ ኢኻ ትርኢ። ምኽንያቱ ኣጎልቢብዋ ዘሎ መጎልበቢያ ወርቃዊ ስለ ዝኾነ። ሕጂ ድማ መጽሓፍ ቅዱስ እንታይ እዩ ዝብል ዘሎ? ብጽድቂ ኣጎልብብዎ። ሃሌሉያ። ሰብ ሓጢኣትን ነውርን ብንስሓ ምስ ሓጸበ ብጽድቂ ይጉልበብ። ጽድቅና እቲ ጉልባብና እቲ ዝረኣየልና ኣብ ቅድሚ ኣምላኽ፣ ኣብ ቅድሚ ሰብ፣ ኣብ ቅድሚ ሰይጣን፣ ኣብ ቅድሚ ጋንንቲ፣ ኣብቲ ናይ ጸለማት ዓለም ዝረኣየልና እምበኣር መን እዩ? ኢየሱስ ክርስቶስ እዩ። ሃሌሉያ። ብጽድቂ እተጎልበበ ሰብ ሓጢኣት ክትርእይሉ ኣይትኽእሉን ኢኹም። ልብሲ ምድሓን ዝለበሰ ሰብ ኩነኔን ፍርድን ኣብ ነብሱ ክትርእዩ ኣይትኽእሉን ኢኹም። ምኽንያቱ ዛጊት ድሒኑ ስለ ዝኾነ። ካበይ ድሒኑ? ካብ ኩነኔ። ምድሓን ለቢሱ ካብ ምንታይ ድሒኑ? ካብ ፍርዲ። ምድሓን ለቢሱ ካብ ምንታይ ድሒኑ? ካብ ቁጥዓ እግዚኣብሔር። ምድሓን ለቢሱ ካብ ምንታይ ድሒኑ? ካብ መርገም። ስለዚ ብሩኻት ኣሕዋተይ፣ ክዳን መርዓ ምኽዳን ማለት፣ ብሉጽ ክዳን ምኽዳን ማለት፣ ክዳን ምድሓን ምልባስ ማለት እዩ። ምድሓን ማለት ከኣ ምትራፍ ማለት እዩ። ካበይ ተሪፉ? ካበይ መሊቑ? ካብ መርገም፣ ካብ ሓጢኣት፣ ካብ ፍርዲ፣ ካብ ቁጥዓ፣ ካብ ኩነኔ ድሒኑ ተሪፉ ማለት እዩ። ወጺኡ ማለት እዩ። ድሒኑ ክበሃል ከሎ ማኪና ተገልቢጣስ እቲ ሰብ ብህይወቱ ተሪፉ ክንብል ከለና ድሒኑ ንብል። እታ ማኪና ኣይትብላዕ ኣይትስላዕ ኮይና ኣላ። እቲ ሰብ ከ ብተኣምራት ድሒኑ ንብሎ። እንታይ ማለት እዩ? ተሪፉ ኣሎ፣ ብህይወት ኣሎ። ስለዚ ፍርዲ ሓሊፉ፣ ክብሪ ንኣምላኽ ይኹን፣ ንስኻ ድሒንካ። ኩነኔ ሓሊፉ፣ ንስኻ ድሒንካ። ሃሌሉያ። ብሳላ ምፍሳስ እቲ ደም ገንሸል የሱስ ክርስቶስ፣ እንሆ ኩነኔ ካባኻ ሓሊፉ፣ ፍርዲ ካባኻ ሓሊፉ፣ ሞት ካባኻ ሓሊፉ፣ መርገም ካባኻ ሓሊፉ፣ ንስኻ ግን ድሒንካ ማለት ተሪፍካ ኣለኻ። የሱስ ክርስቶስ ጎይታ እዩ። ደም የሱስ ክርስቶስ ምስ መጸ ንመርገም ደምሲስዎ፣ ንሞት ደምሲስዎ፣ ንፍርዲ ደምሲስዎ፣ ንኹነኔ ደምሲስዎ፣ ኣሰሩ ከም ዘይረአ ገይርዎ፣ ንዓኻ ግን ኣትሪፉካ። ድሒንካ ማለት ተሪፍካ። መጺኡ ምስ ሃረሞም ነዞም ኩሎም ዝበልናዮም ዑና ኮይኖም ከም ዘየለዉ ኮይኖም፣ ፈጺሞም ከም ብቕቡቕ ንንፋስ ተወፍዮም ተበቂጾም ከይዶም፣ ንስኻ ግን እነኻ ተሪፍካ ማለት እዩ። ድሒንካ። ሃሌሉያ። ንስኺ ግን ድሒንኪ፣ ደው ኢልኪ፣ ናይ ኣምላኽን ኣብ ኣምላኽን ኮይንኪ ተሪፍኪ። ንኹሎም ኣብ ዝባንክን ልዕሌኽን ዝነበሩ ቀናጢጥዎም፣ ንዓኺ ግን ደው ኣቢሉኪ። ንኹሎም ዑና ገይርዎም፣ በቂጽዎም፣ ከም ብቕቡቕ ንንፋስ ወፍይዎም፣ ንስኺ ግና ተሪፍኪ። ልብሲ ምድሓን ለቢስኪ። ብሉጽ ክዳን ማለት እንታይ ማለት እዩ? ምስ ኣምላኽ ዝተዓርቀ ሰብ ምዃን። ዕረቕዎ ምስ ኣምላኽ ማለት እዩ። ሃሌሉያ። ዕርቂ ኣውጅሉ፣ ንገርዎ፣ ከም እተዓርቀ ኣፍልጥዎ። ስለዚ ንስኻ ምስ ኣምላኽ እተዓርቀ ሰብ ምዃንካ እዩ እቲ ብሉጽ ክዳን። ካልእ ብሉጽ ክዳን እንታይ እዩ? ምስ ኣምላኽ ሕብረት ዝገበረ መጻእተኛ ምዃንካ እዩ። ቀደም መጻእተኛ ኔርካ፣ ወይ ድማ ርሑቕ ኔርካ፣ ብዘይ ኣምላኽ ኣብዛ ዓለም፣ ብዘይ ኪዳን፣ ብዘይ ተስፋ ትነብር ኔርካ። ሕጂ ኸ ብሉጽ ክዳን ኣልብስዎ፣ ክደንዎ ክበሃል ከሎ፣ ምስ ኣምላኽ እተዓርቀ ሰብ ምዃኑ ንገርዎ። ሃሌሉያ። ስለዚ ባእሲ የለን። ፍልልይ የሎን። ምስ ኣምላኽ ሕብረት ዝገበረ ሰብ ኮይንካ ኣለኻ። ሕብረትና ምስ ኣቦን ምስ ወዱ የሱስ ክርስቶስን እዩ። ሃሌሉያ። ስለዚ ንስኻ፣ ንስኺ ብክርስቶስ የሱስ ብምእማንካ ብሉጽ ክዳን ተኸዲንካ፣ ኣብ ክርስቶስ ብምዃንካ ብሉጽ ክዳን ዝለበሰ ሰብ ኢኻ። ምስ ኣምላኽ እተዓርቀ፣ ምስ ኣምላኽ ሕብረት ዝገበረ ሰብ ኢኻ። ስብሓት ንኣምላኽ ይኹን። ብሉጽ ክዳን ካልእ እንታይ ማለት እዩ? ብሉጽ ክዳን ማለት ብንስሓ ናብ ኣምላኽ ዝመጸን እተሓደሰን ማለት እዩ። ናብ ኣምላኽ እተመልሰ፣ ጠፊኡ ዝነበረ ግን ናብ ኣምላኽ ተመሊሱ። ስለዚ ብንስሓ እተሓደሰ ሰብ ኮይኑ። ብሉጽ ክዳን ካልእ እንታይ ማለት እዩ? ጥሙይ ዝነበረ እንጌራ ዝረኸበ። እዚ ማለት እንታይ ማለት እዩ? ብክርስቶስ ዝዓገበ፣ ዝደሓነ፣ ኩሉ ዝረኸበ፣ ዘይብሉ ነገር ዘይብሉ፣ ኩሉ ዘለዎ። ሃሌሉያ። ዝደሓነ ሰብ ሰማይ ናቱ፣ ዝደሓነ ሰብ መሬት ናቱ፣ ዝደሓነ ሰብ ክርስቶስ ናቱ፣ ዝደሓነ ሰብ ኣምላኽ ናቱ፣ ዝደሓነ ሰብ መላእኽቲ ናቱ፣ ዝደሓነ ሰብ ቅዱሳን ናቱ፣ ኩሉ ናቱ ዝኾነ ዝዓገበ፣ ብኹሉ ዝመልኣሉ ሰብ ምዃን ማለት እዩ። ስብሓት ንኣምላኽ ይኹን። መወዳእታ፣ እቲ ብዘይ ክርስቶስ ዝኾነ ሰብ ወትሩ ዘይሕጉስ፣ ወትሩ ሕዙን፣ ወትሩ ጉሁይ፣ ወትሩ ጭኑቕ እዩ። ብክርስቶስ ምስ ደሓነ ኸ ወትሩ ሕጉስ። ብሉጽ ክዳን ኣልብስዎ ማለት ከ እንታይ ማለት እዩ? ኣብ ሓጎስ ኣምላኽ ኣንብርዎ። ናብ ሓጎስ ኣምላኽ ኣእትውዎ። እዚ ብቓላት ክንገልጾ ኣይንኽእል ኢና ብሩኻት። ብዘይንገር ሓጎስ እዩ ዝብሎ ሃዋርያ ጴጥሮስ ክገልጾ ከሎ። ብዘይንገር ሓጎስ ምስ ረኣኽምዎ፣ ብዘይንገር ሓጎስ ክትግረሙን ክትሕጎሱን ኢኹም። ሕጂ ብዘይንገር ስለ ተባህለ ክንነግሮ፣ ክንገልጾ፣ ክንትንትኖ፣ ክንዝንዮ ኣይንኽእልን ኢና። ምኽንያቱ ኣይንገርን እዩ። ሕጂ ኣይንገርን ማለት ሚስጥር እዩ ማለት ዘይኮነሲ፣ ቃላትና ኣይበጽሖን ኣይገልጾን እዩ፣ ክግለጽ ዘይከኣል እዩ ማለት እዩ። እዚ ሓጎስ እንብሎ ዘለና በዚ ሕጂ ኣእምሮና ዝፈልጦን መዝጊብዎ ዘሎን መዐቀኒ ኣይዕቀንን እዩ። ሓጎስ ዝበሃል ኣብ ርእስና ዘሎ ንእሽቶ ፍልጠት እዩ። ኣብ ሓጎስ ኣምላኽ ምእታው ማለት ግን፣ ቅዱሳን፣ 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 በጃኻትኩም ስምዑኒ። ኣብ ሓጎስ ኣምላኽ ምእታው ማለት እንታይ እሞ ክብሎ? ዝበሃል ነገር ስለ ዘየሎስ በየናይ እሞ ክርዳእኩም? ኣብ ቅድሜኻሲ ኣሻሕ ግዜ ኣሻሕ፣ ሚልዮናት ግዜ ሚልዮን ወርቂ ፈሲሱ እትሕጎስ ሓጎስ እውን ኣይገልጾን እዩ። በቃ በዚኣ ትረዳእና። ሓንቲ ዓባይ መርከብ ጽዒናቶ ዝመጸት ወርቂ ጥራይ ወይ ከዓ ዲያመንድ ጥራይ፣ ዲያመንድ ጥራይ ጽዒና ዝመጸት ዓባይ መርከብ እሞ ረኣዩ። እዛ ዓባይ መርከብ ዲያመንድ ሒዛ መጽያ፣ በብዓይነቱ ክቡር ኣእማን ሒዛ መጽያስ ዋግኡ ክትገልጽዎ ዘይትኽእሉ፣ ናትካ እዩ ክብሉኻ ከለዉ ትሕጎስ ሓጎስ። እስከ ረኣይዎ። መግለጺ ኣለዎ ዶ? እዚስ መግለጺ የብሉን ትብልዎ። ነዚ እንድሕር ደኣ መግለጺ ስኢንናሉ፣ ሓጎስ ኣምላኽ ደኣ እሞ ብምንታይ ኢና ክንገልጾ? ሓንቲ መርከብ ኣይኮነትን ዲያመንድ ዝጸዓነት፣ 100,000 መራኽብ ዲያመንድ ጽዒነን እንተዝመጻ፣ ንሓጎስ ኣምላኽ ክመዓራረዮ ዝኽእል ሓጎስ ኣየሐጉሰካን። እዚ ኩሉ ዝበልናዮ፣ ተሓጒስካስ ንቕጽበት ኢኻ ትሓዝን ወይ ድማ ትፈርህ፣ ትጭነቕ። ስለምንታይ ይመስለኩም? ቀተልቲ ከጥሪ እየ። እዚ ኩሉ ከም ዘለኒ ምስ ተሰምዐ፣ ሕጂ ነፍሰይ ክሃድንዋ ቀተልቲ፣ ሰረቕቲ ብብዙሕ መንገዲ ክቋመቱኒ እዮም ኢልካ፣ ሽዓ ለይቲ እየ ዝብለካ ዘለኹ። ሽዓ ለይቲ፣ ቀትሪ ትሕጉስ ውዒልካስ ክትድቅስ ከለኻ እዚ ሓሳብ ይመጸካ። ሽዑ ድቃስ ካብ ዓይንኻ በርር። ሽዓ ድቃስ ምስ በረረት፣ ፈጺምካ እተን ገንዘብን ወርቅን ካባኻ ከይትኣልያ ድቃስ ዝበሃል ኣይትረክብን ኢኻ። ርኢኹም ሓጎስ ዓለም? ሓጎስ ምድሪ ትርእይዎ ኣለኹም? እቲ ኣይግለጽን ዝበልካዮ ሓጎስ ረኣዮ። ብሓንሳብ ተዛማዲ ሓጎስን ጭንቀትን ሒዙልካ እዩ ዝመጽእ። ፈጺሙ ወርቅን ብሩን ዘለዎ ሃብታም ሰብ ከማይን ከማኻን ምንም ዘይብሉ ብካዝናኡ ደቂሱ ይፈልጥን እዩ። ክብረን ንኣምላኽ ይኹን፣ ደቂስና ንግሆ ኢና ደቂስና ምንባርና ንፈልጥ። ንግሆ ኢና ንበራበር። በዓል ገንዘብ ግን ገልጠም ክብል፣ ሓሸው ክብል፣ ከርማሕ ክብል፣ ምስኣ ብር ዝብል ድቃስ ቁንጪ እዩ። ድቃስ ኣይፈልጦን እዩ። ሓጎስ ኣምላኽ ግን ድቃስ ቁንጪ ዘይኮነሲ ሻቕሎት ቁንጪ ከማን ይበዝሖ ማለት እዩ። ሻቕሎት ዝበሃል የብሉን። የለን። እቲ ፊደል ንባዕሉ ኣብቲ ሓጎስ ኣምላኽ ኣይፍለጥን እዩ። እቲ ፊደል ሻቕሎት ዝብል ቃላት ግደፍዎ፣ ኩሉ ብሓንሳብ እታ ሻ ትብል ንበይና ናይ ሻቕሎት መግለጺ የላን። ኣሰሩ የለን። ስለዚ ጴጥሮስ እንታይ ኢልዎ ኣሎ? ብዘይንገር ሓጎስ ክትሕጎሱ ኢኹም። እምበኣር ብሉጽ ክዳን ማለት እዚ እዩ፣ ብሩኻት ኣሕዋተይ። እሞ እዚ ክዳን እዚ ዝተኸድነ ሰብ ኣየናይ ክዳን? እዚ ብሉጽ ክዳን። እሞ ብሉጽ ክዳን እንታይ ማለት እዩ? ዝብሎ ዝጸናሕኩ ኣኽሊል መርዓ፣ ስልማት መርዓት፣ ክዳን መርዓ እተኸድነ ሰብ፣ ልብሲ ምድሓን ዝለበሰ ሰብ፣ ብመርገፍ ጽድቂ ኣምላኽ እተጎልበበ ሰብ፣ ኪዳን ምድሓን፣ ኪዳን መርዓ እተኣትወሉ፣ ኪዳን ዘለዎ፣ እቲ ገንሸል ኪዳን ዝኣተወሉ፣ ተመሊሱ ክወስዶ ምዃኑ ዝነገሮ መርዓት እቲ ገንሸል እተባህለ ህዝቢ፣ ምስ ኣምላኽ ተዓሪቑ፣ ምስ ኣምላኽ ሕብረት ገይሩ ዝበሃል መጻእተኛ ዝነበረ ሰብ፣ ናብ ኣምላኽ ተመሊሱ ጥፉእ ዝነበረ ተባሂሉ ብንስሓ ተሓደሰ ህይወት ኣለዎ ዝበሃል ሰብ፣ ብክርስቶስ ዝዓገበ ምድሓን ዝለበሰ፣ ኣብ ሓጎስ ኣምላኽ ዝኣተወ ሰብሲ፣ ነዚ ሰብ እዝስ መርገም ኣለዎ ኢልኩም ክትዛረቡ የኽእለኩም ዶ? ይፈቕደልና ዶ እዚ ሕጊ እዚ? እዚ ልብሰ መንነት እዚሲ ኣብዚ ሰብ እዚ መርገም ኣሎ ክንብልሲ ንኽእል ዶ? ሕጂ እስከ መልሹለይ። መልስኹም እጽበ ብሩኻት። ባዕላትኩም ዳንዩ። እቲ ኣብ ክርስቶስ የሱስ ዘሎ ሰብ ነዚ ዝበልናዮ ሓሳብ ወይ ድማ ስእሊ የርእየና። ወይ እዚ ስእሊ እዚ ነቲ ኣብ ክርስቶስ የሱስ ዘሎ ሰብ የርእየና፣ ይሕብረና። እዚ ከምዚ ዝኣመሰለ ኣብ ክርስቶስ ዘሎ ሰብ ብክርስቶስ ዝረኸቦ መንነቱ ካብ ረኣና፣ ኣብዚ መንነት እዚ ኣብ ተዛማዲ መርገም ኣሎ ዶ ወይስ ኣይፋሉን? እንታይ ትብሉ? ክዛዝመልኩም፣ ኣብዚ ቀንጢጡ እቲ ናይ ሓቂ ክርስቶሳዊ መንነት ዝለበሰ ሰብ ንክርስቶስ ስለ ዝለበሶ፣ ክርስቶስ ለቢስኩሞ ኢኹም ስለ ዝብል ቃል ኣምላኽ መርገም ኣብኡ የለን። ገላትያ ሳልሳይ ምዕራፍ ቅድም ዝነበብኩልኩም ቃል ከምዚ እዩ ዝብል። እዚ ኩሉ ዝበልናዮ በዚ ይእሰር። ብክርስቶስ እተጠመቕኩም ዘበልኩም ንክርስቶስ ለበስክምዎ። ንመን ለቢስኩምዎ ይብል ኣሎ መጽሓፍ ቅዱስ? ንክርስቶስ። እሞ ብእምነት ብየሱስ ክርስቶስ ውሉድ ኣምላኽ ኢኹም። ንእሽቶ መወከስታ ምስኣ። እቶም ውሉድ ዘለውኹም፣ ውሉድኩም ንኣኹም እዮም ዝመስሉ። ውሉድኩም ከኣ እዮም። ካልእ ሰብ ውሉደይ ክብሎም ዝኽእል ዝኾነ ይኹን ምልክት ወይ ከኣ መርትዖ የብሉን። ናይ ካልእ ዘይወላዲኦም ምልክት የብሎምን። እምበኣር ውሉድ ኣምላኽ ካብ ኮንና፣ ናይ ካልእ ምልክት የብልናን። ምልክት ኣምላኽ እዩ ዘለና። ምልክት እቲ ገንሸል እዩ ዘለና። ምልክት ጽድቂ እዩ ዘሎና። ምልክት ምድሓን እዩ ዘሎና። ኣሜን ዶ ክሰምዓኩም? ውሉድ ኣምላኽ ኢኹም ካብ በለ መጽሓፍ ቅዱስ፣ ከም ውሉድ ኣምላኽ ምልክት ኣምላኽ እዩ ዘሎካ። ምልክት ደም እዩ ዘለካ። ምልክት ኪዳን እዩ ዘለካ። ምልክት ምድሓን እዩ ዘሎካ። ሃሌሉያ። ምልክት እቲ ገንሸልን ደሙን ደኣ እምበር፣ ምልክት ጠንቆልቲ፣ ምልክት ኣጋንንቲ፣ ምልክት ሰረይቲ፣ ምልክት መውደቕቲ ዛዕጎልን ምልክት ደባትርን የብልካን። ምልክት መርገም የብልካን። ስብሓት ንኣምላኽ ይኹን። ኣብ ግንባርካ ዘሎ ምልክት፣ ምልክት ማሕተም መንፈስ ቅዱስ እዩ። ናይ ኣምላኽ ምዃንካ፣ ብኡ ናይ ምድሓንኩም ወንጌል ምስ ሰማዕኩም፣ ብናይ ተስፋ መንፈስ ተሓተምኩም። ኤፌሶን ምዕራፍ 1 ፍቕዲ 13። ስብሓት ንኣምላኽ ይኹን። ካህን ከም ካህን ኣብ ግንባሩ ክህልዎ ካብ ዝነበሮ ምልክት ንእግዚኣብሔር እተቐደሰ ዝብል ወርቃዊ ብሊቃ ምልክት ግበረሉ ኢልዎ ንሙሴ። ሃሌሉያ። ስለዚ እቲ ካህን ብሉይ ኪዳን እኳ ኣብ ግንባሩ ናይ እግዚኣብሔር ምዃኑ ዝገልጾ ምልክት ንእግዚኣብሔር እተቐደሰ፣ ሆሊነስ ቱ ጋድ ዝብል ምልክት፣ ወርቃዊ ምልክት ኣብ ግንባሩ፣ ኣብቲ ብሰማያዊ ፍሕሶ ተጠምጠመ መጠምጠምያ ማእከሉ ብወርቃዊ ብሊቃ ጌርካ ምልክት ግበረሉ ኢልዎ። ሃሌሉያ። ሰማያዊ ቃል እግዚኣብሔር፣ መለኮታዊ ቃል እግዚኣብሔር ኣምላኽ ኣሲርዎን ጠሚርዎን ሒዝዎን ፍሒስዎን ከም ዘሎ ቃል ኣብ ማእከል እዙይ ዘለካ ምልክትካ ምልክት መንፈስ ቅዱስ እዩ። መንፈስ ቅዱስ ናይ ምድሓንካ ወንጌል ምስ ሰማዕካ ናይ ኣምላኽ ኢኻ ኢሉ ማሕተም ኣንቢሩልካ ኣሎ። ንስኻ፣ ንስኽን ኣነን ማሕተም መንፈስ ቅዱስ ዘለዎም ናይ ኣምላኽ ንምዃኖም ዕርቡን ርስቲ ምድሓን እተቐበሉ። ኢየሱስ ክርስቶስ ርስቲ ክወስድ ክመጽእ እንከሎ፣ እቶም ምልክት ዘለዎም ናቱ ዝእርንበሉ ናቱ ምዃኖም ዝዛረብ ምልክት እዩ። ቤት እስራኤል ኣብ ግብጺ እንከለዉ ምልክት ናይቲ ደም እቲ ገንሸል ኣብ ኣባይቶም ተለኽዩ፣ ነቲ ቀዛፊ መልኣኽ ሰጊሩ ክሓልፍ ከም ዝገበሮ፣ ንኣኻ ፓሳሕ ኮይኑልካ ዘሎ ምልክት ደም የሱስ ክርስቶስ፣ ፓሳሕ ኮይኑልካ ዘሎ ምልክት እቲ ማሕተም ናይቲ ገንሸል ዘለካ ሰብ ኢኻ። መንፈስ ቅዱስ ዝሓተመካ ሰብ ኢኻ። ስለዚ ሞት ሰጊሩካ ከይዱ እዩ፣ መርገም ሰጊሩካ ከይዱ እዩ፣ ፍርድን ኩነኔን ሰጊሮምኻ ዝኸዱ ሰብ ኢኻ እታ ሰብ። እንዳ ግብፃውያን ሞት ክህሉ ባህርያዊ፣ ምኽንያቱ ምልክት የብሎምን። ምድሪ ጎሸን ንበይና ክድሕን ከኣ ባህርያዊ፣ ምኽንያቱ ምልክት ደም እቲ ገንሸል ስለ ዘለዋ። ደም እቲ ገንሸል ብሉይ ኪዳን እኳ ከምዚ ገይሩ ንሞት ሰጊርዎም ክሓልፍ ካብ ገበረ፣ ምስ ግብፃውያን ክጠፍኡን ማዕረ ፍርዲ ክቕበሉን ካብ ዘይገበሮም፣ ደም ገንሸል ኣምላኽ የሱስ ክርስቶስ ካብቲ ገንሸል ብሉይ ኪዳን ይዓቢ። ኪዳን የሱስ ክርስቶስ ካብ ኪዳን ብሉይ ኪዳን ይዓቢ። ኪዳን ሓድሽ ኪዳን ካብ ብሉይ ኪዳን ይበልጽ። ሃሌሉያ። ነቲ ዳሕራይ ሓድሽ ብምባሉ ነቲ ቀዳማይ ኣዕርጎ ስለ ዝብል፣ እቲ ቀዳማይ ዝኣረገ ንጥፍኣት ቀረባ እዩ። እቲ ዳሕራይ ግን ሓድሽ ምባሉ ሓድሽ እዩ። ሃሌሉያ። ስለዚ ንስኻ ሓድሽ ኪዳን እተኣትወልካ ውሉድ ሓድሽ ኪዳን፣ ኪዳን እተኣትወልካ ውሉድ ኪዳን ኢኻ። ስብሓት ንኣምላኽ ይኹን። እዛ ኪዳን እዚኣ ድማ የሱስ ክርስቶስ ተመሊሱ ከም ዝመጽእን ከም ዝወስደካን እትዛረብ ኪዳን ኣምላኽ እያ። መርዓት እቲ ገንሸል ምዃንካ ትዛረብ ኪዳን ኣምላኽ እያ። ብሉጽ ኪዳን ንዓኻ ብሉጽ ክዳን ዝኸደነካ ብሉጽ ኪዳን እዩ፣ ኪዳን የሱስ ክርስቶስ። ስለዚ ኣብ ብሉይ ኪዳን ሞት ሰጊሩ ሓሊፉ እንተ ደኣ ኮይኑ፣ ኣብ ሓድሽ ኪዳን ከኣ ሞት ሰጊሩካ ዝሓለፈ፣ መርገም ሰጊሩካ ዝሓለፈ፣ ቁጥዓ ሰጊሩካ ዝሓለፈ፣ ፍርዲ ሰጊሩካ ዝሓለፈ ሰብ ኢኻ። ብምንታይ? ብምኽንያት እቲ ንኣኻ እተዋህበ ኪዳን። ኪዳን ደም እቲ ገንሸል፣ ኪዳን ተስፋ መንፈስ ቅዱስ፣ ኪዳን መሰል ውልድነትካ። ስብሓት ንኣምላኽ ይኹን። ስለዚ ኣብቲ ብክርስቶስ የሱስ ምድሓን ዝረኸበ፣ ብሉይ መንነቱ ቀንጢጡ ሓድሽ መንነት ዝለበሰ ሰብ፣ እዚ ረብሓን ክብርን ደኣ እምበር፣ ምስዚ ተጸንቢሩ መርገም ኣብ ቤቱ ኣይኣቱን እዩ። መርገም ኣብ ቤተይ ኣይኣቱን እዩ። መርገም ኣብ ቤተይ የልቦን። ሃሌሉያ። ሞት ኣብ ቤተይ ኣይኣቱን እዩ። ሞት ኣብ ቤተይ የልቦን። ኩነኔ ኣብ ቤተይ ኣይኣቱን እዩ። ኩነኔ ኣብ ቤተይ የልቦን። ኣብ ቤተይ የሱስ እዩ ዘሎ። ኣብ ቤተይ መንፈስ ቅዱስ እዩ ዘሎ። ኣብ ቤተይ፣ ሃሌሉያ፣ ምሳይ ክነብር፣ ኣባይ ክሓድር እተዋህበኒ መንፈስ ቅዱስ ተስፋ ኣቦ እዩ ዘሎ። እዚ ተስፋ እዚ ድማ ኣብ ምድሪ ክሳዕ ዘለኹ ምሳይ ይነብር፣ ኣባይ ይሓድር። ጎይታ ክመጽእ ከሎ ኸኣ ምሳይ ናብ ኣቦ ይኸይድ እምበር፣ ካብ ውሽጠይ ከውጽኦ ዝኽእል ማንም የልቦን። ምሳይ ክነብርን ኣባይ ክሓድርን እተዋህበኒ ህያብ ኣምላኽ እዩ። እዚ ህያብ እዚ ኸኣ ናይ ኣምላኽ ምዃነይ፣ ውሉድ ምዃነይ ዝምስክር እዩ። መርገም ኣብ ህይወተይ ኣይነብርን እዩ። ኣባይ ዝነብር የሱስ እዩ። ኣባይ ዝነብር መንፈስ ቅዱስ እዩ። ኣነ ብሉጽ ክዳን እተኸደንኩ ሰብ እየ። ኣነ ክዳን መርዓ ዝለበስኩ፣ ኣነ ብስልማት መርዓት ዘጌጽኩ፣ ኣነ ልብሲ ምድሓን ዝለበስኩ፣ ኣነ ብመርገፍ ጽድቂ እተጎልበብኩ፣ ኣነ ኪዳን ምድሓን እተኣትወለይ፣ ኣነ ኪዳን መርዓት እተኣትወለይ፣ መርዓት እቲ ገንሸል ክኸውን ትጽቢት ዝግበረለይ ዘሎ፣ መርዓት እቲ ገንሸል ኮይነ ኸኣ ናብኡ ዝኸይድ ሰብ እየ። ኣነ ምስ ኣምላኽ እተዓረቕኩ ሰብ እየ። ኣነ ኣምላኽ ምስ ገዛእ ርእሱ ሕብረት ክገብር ዝጸውዓኒ፣ ምስ ኣምላኽ ሕብረት ዘሎኒ ሰብ እየ። ኣነ ናብ ኣምላኽ እተመለስኩ፣ ብንስሓ እተሓደስኩ ሰብ እየ። ኣነ ኣረጊት መንነተይ ቀንጢጠ፣ ነቲ ሓድሽ መንነተይ ንክርስቶስ ዝለበስኩ፣ ብክርስቶስ ዝዓገብኩ፣ ዝደሓንኩ ሰብ እየ። ኣነ ብክርስቶስ ኣብ የማን ኣምላኽ፣ ኣብ ሓጎስ ኣምላኽ እተቐመጥኩን ዝኣተኹን ሰብ እየ። ስብሓት ንኣምላኽ ይኹን። ኢሳይያስ ምዕራፍ 61 ፍቕዲ 10፣ ከምቲ ኣኽሊል ኣብ ርእሱ ዝደፍአ መርዓዊ፣ ከምታ ብስልማት እተሰለመት መርዓት፣ እግዚኣብሔር ልብሲ ምድሓን ኣልቢሱኒ፣ ብመርገፍ ጽድቂ እውን ኣጎልቢቡኒ እሞ፣ ብእግዚኣብሔር ኣዝየ እሕጎስ፣ ነፍሰይ ብኣምላኸይ ባህ ይብላ ኣሎ። ሃሌሉያ! የሱስ ክርስቶስ ጎይታ እዩ። ብእግዚኣብሔር ኣዝየ እሕጎስ፣ ነፍሰይ ብኣምላኸይ ባህ ይብላ ኣሎ። ባህታይ፣ ሓጎሰይ የሱስ ክርስቶስ። ምድሓነይ፣ ስልማተይ፣ ክብረተይ የሱስ ክርስቶስ። ተስፋይ፣ ኪዳነይ የሱስ ክርስቶስ። ናብራይ፣ ቤተይ፣ መንበርየይ የሱስ ክርስቶስ ስለ ዝኾነ፣ ነፍሰይ ብኣምላኸይ ኣዝያ ትሕጎስ። ብኣምላኻ ባህ ይብላ ኣሎ። ስብሓት ንኣምላኽ ይኹን። ኣብዚ ሓጎስ እዚ፣ ኣብዚ ባህታ እዚ፣ ኣብዚ ህልውና ኣምላኽ ኣብ ህይወተይ ኣብኡ ተጸንቢሩ ዝኣተወ መርገም ወይ ክኣቱ ዝኽእል መርገም የልቦን። ቃል እግዚኣብሔር ዝምህሮ ሓቂ እዚ እዩ። ዝኣምን ዘበለ ንቓል እግዚኣብሔር ኣሜን ኢሉ ይቀበሎ፣ ምስ ቃል እግዚኣብሔር ይሰማማዕ፣ ንቓል እግዚኣብሔር ኣብ ህይወቱ ኣብ ጸጽባሕ ይኣውጆ። የሱስ ክርስቶስ ጎይታ እዩ። ንበረኸት ኩኑ።